كمي غير كحت زارب زهرزت عم درفي أزيد عم بحلا ودرفنا بلانيو أبي غيرو ما يفلت كنا الله هجن دس زبل تبهلنا دحريت نبهلنا زين صبارق كتعم زبهلنا بليز درف أنيحو أنس كابز مودرن درفتات عندنا برجان قصي خيس لو زلوخي مثلا نزنا يبهلنا يرترا زيادة نسونا صعبني متصالو that's why ما بزوج زي كيف تهم نوعنا يبهلنا درفتاتن سرحاتن كريكم زمرت it's so beautiful حقنا مزراب نبعت كمان مزئين لنا زي نسمعك خلو سلدردان دما تزربا it's just incredible بزخانه يغني لنا طمني بحلنا نكبرتاتنا نتاريخنا نزدرفو سنة ببنياتات كاب لبيه دمسكنوم كل ጊዜ ድማ ደስና በለን ንኽገብሮ ኣካል ናይቲ ጽባቐና ህዝቢ ኤርትራ ስለ ዝኾነ ድማ ንጽባቐና ዝደርፉ ኩሉ ግዜ ኣጸቢቕና ክንዕብዮም ኣለና ይغنيልና ሕጂ ናብቲ ናይ ሎሚ ዜና ክንሓልፍ ኢና ኦ ቦይ this is going to be a great story today ሎሚ ዓብ ዜናን ኣገዳሲ ዜናን ይዘጋጥም ዘሎ ብዘይ ቃል ዓለም ናብቲ ዜና ክንሓልፍ ኢና ምክንያቱ حدش نقر فتصامي حدش فتصامي حج زقاطة you breaking news We're just getting a line here from Iran's Fars news agency saying that 2 missiles, assumedly Iranian missiles, but saying 2 missiles hit US warship near Yask Island after it ignored Iran warnings. Just to recap on this very important news that's coming through, Iran's Fars news agency is reporting 2 missiles have hit US warship near Yask Island after it ignored Iranian warnings. Now, Rasul, I appreciate the situation is very... نسمع لنا إيران ننفاريد كينات نا أمريكا نتزاز ناي هاي البحر ناي إيران تحي ساكت كيز فتنت وتهدراويت مركبنا أمريكا بكلت ميسايل واللي عم كم زقدف ويم زنو كروزولات سبابي قومي زارب الجزيرة سلو دفوره أزيوم يم دفورها الجزيرة ناي قطر نديو فت يوم زبلنا أمريكا خنقفو ما بحكي يزبلكم زلو it's a joke نا أمريكا حق نا أنصار أمريكا حق خزارب بتعمي يم دفوره معناته ني قطر زقبروا زلو يري وصلوا زلو سلازي فتنا بلون تايبلو breaking news يو مركبنا إيران حيل بحرنا إيران ويكا كل خالنا إيران مركب كيناتنا أمريكا بميسايلات غيرو واللي عوالو بخلتها بميسايلات واللي عوالو يبلو إزي زينازي من البات إيران مزبلة كم مزبلة دايلو مسك أمريكا بتأكسيوس بهالمستير زوج مع كنجيروم أمريكا نتيجاتو نزق دايزي أمريكا أيتحرمنني لايلا دو باركة حسوج أميركم إيران كم نايلو مكادي تخيف النزلة كحسومز جمرو تاجرا فيديو ريليز جيرا what kind of video here you are زيا بلو هرم كونان الى امريكا خد كحد مسجمرت مركب جيروم تاي كم زغبروا بزا فيديو جيروم مسكرام تيوم الله كم ايران نا امريكا بحق زغت ما زلو حجر ايرانا امين ميديا يزبلكم زلو ابتو كينات قالوا كينو اب ميديا دونالد ترامن امريكان كحسو ايران دما بچت خته ترباريبو من لكم زلنا ስለዚህ አይታ መርከብ ኣብ ባሕሪ خلا ካርሞ خلو ቪዲዮ ሰዲዶም ኣሎ ስለዚህ ኣሜሪካ ኣይተሃረምናን ኣየጋጥመናን ክብሉ ስለዚ ጀመሩ እዚ ንሪዮ ዘለና ኣጋጢምሎ now this is a very significant development ምክንያቱ highest level of escalation እዮም ዝብልዎ እዚ ናብ ኩናት ዝወስድ ጉዳይ እዩ እቲ ጉዳይ ናብ ኩናት ወታደራዊ ቅልጽፍና ኣሜሪካ ተሃሪሙ ኣሎ ስለዚ
أمريكا حيلن تلو أب كمزو كينات يتوج أب كينات يوم جنزلو مقراص ناي تخص بلا بلا زبال زلو إيران نتم مقراص ناي تخص يقبلوني جن نتم مقراص ناي تخصهم كمان كخبرة أي قبلوني كخبرة نلولاونتين رب حايم زتن كفتا غيركم كن كحرم يلانيرا لان كان دونالد ترامب فخرخ قبري لدي كجهار يلديو مراقب كوينات كنسنك مفتنين أنا تنتعس ينزل مراقب كنسنياني نايلو ولا حنت زي بلا بايتا كوميلو تزاريبو إذا زربازيا انتاي كتمص تخل تخو وند بليرنا هنا ماشي ጣጣስ ከተምጽ ያን በለርና ወል ዘረባና ኸይ ወዳና ደማ የተጣጣ አጋጥሙ ለማለት አብዙን ካለ ዜና አበኩ Just reporting a cargo ship was attacked in the Strait of Hormuz off the coast of Iran. What are your sources telling you on this one? Yeah, hey there, Anna. Well, there's new tensions in the Strait of Hormuz and those surrounding waterways at this hour, with British maritime officials saying that the master of a bulk carrier reported being attacked by multiple small boats just off of the coast of Iran. This happened just a short while ago here, and you see the alert that was just issued. This is the rough location of where this would have happened here. No injuries, so to speak of. There was also a ስለዚህ ትመጥቃዕታ ቤት ከም ዘካየደ ይነግሩና ኣለው ኣበቲ መርከብናይ ኩናት ኣሜሪካ ኣበናይ ቦታ መጥቃዕቲ ከም ዘጋጠማ እዩ ዝንገር ዘሎ እዚ ማለት ድማ ምስቲ ዝለዓለ ደረጃ ናይ ኩናት ይገማገም ኣሎ ኩናት ይመጽእ ኣሎ ሽግር ይመጽእ ኣሎ እናተባሃለ ዝጸንሐን ዘሎን እዚ ድማ መወሰኽታ ነቲ ኤስካሌሽን if they had a plan ናይ ኩናት ንምጅማር ንኩናት ንምስፍሕፋሕ መደብ ነይሩ እንተኮይኑ then ሕጂ already ብወቅዒ ናብቲ ኩናት ካኣትውሉ ዝኽእሉ ኣጋጣሚ ተፈቲሩ ኣሎ and it's going to be crazy. Separate incident that happened just west of the Strait of Hormuz, off of the coast of the UAE, in which that was listed as suspicious activity happening in that area there. So two separate alerts that we've been notified of from British maritime officials. It comes as the U.S. naval blockade has really created this as the pressure point for the global economy and the situation with Iran, with the blockade not going anywhere, according to the Pentagon, now turning around 49 ships, according to Central Command. Iran takes the most issue with this naval blockade and has even acknowledged this week the kind of economic impacts that ስለዚ ከም ትሪእዎ ዘለኹም ኣሜሪካ ኣብ ከቢድ ዝኾነ ወጥርን ጭንቀትን ኣብ ዘላትሉ ዕዳጋታት ክትረጋግእ ትፍትናላ ዋጋ ናይ ነዳዲ ክረጋግኣሉ ሶኒ ስለ ዝኾነ ሎሚ ስታክ ማርኬት ክኽፈት እዩ and then we will see some shocks and because of this እንታይ ከጋጥም እዩ ዶናልድ ትራምፕ ኩሉ ነገር ክገብሮ ዝኽእል ከም ብሓድሽ ዳግመ ግምት ክገብረሉ ክግደድ እዩ ብርግጽ ጸቕጢ ክገብረሉ ክፈጥር እዩ ካብ ጸቕጢ ክሓድም እዩ ዝፍትን ዘሎ ግን እቲ ጸቕጢ ድማ ካብቲ ንሱ ዝምነዮ ዘሎ ዘይኮነ ኣብ ባይታ እቲ ጸገም እናበኣሰ ይኸይድ ኣሎ ዶናልድ ትራምፕ ብዙሓት ኪላታት ተጸኒሖም ከም ዝብሉና ዘለው ኤስካሌሽን ትራፕ ዝበሃል ዘሎ ኤስካሌሽን ትራፕ ማለት ድማ እንታይ ክገብር ይኽእል ኣብ መፈንጠራ ያትዩ ዘሎ መፈንጠራ ማለት ድማ ክትገብሮ ትኽእል ኩሉ ጌርካዮ ሕጂ እንታይ ክትገብር ትኽእል ለክእልሰይ ምስ ሓደ ክትባስ ዘሊኻ ታዝበር ትዕጽፍዒት ናትካ ኣብቲ መጀመርያ ምስ ሃረምካዮ ጸፍዒ ወዲቑ ወይ ክሃድም ትጽበየ ነርካ ከይወደቐ ወይ ከይሃደመ ትኽኢሉ ክመጸካ ተጀሚሩ ንስኻ እታ ክትገብራ ትኽእል ጌርካ ኢኻ ንዓኻ ክትደግም ትኽእል ካብኣ ንላዕሊ ክትገብራ ይትኽእልና ንሱ ግን እንታይ ክገብር ይኽእል ኣይትፈልጥን ኢኻ ስለዚ now that this is the situation ኣሜሪካ ናበይ ገጾም ክኸዱ ይኽእሉ ብተደጋጋሚ ለንቀነ ዶናልድ ትራምፕ ስዕረትካ ተቐቢልካ ውፃእ ስዕረትካ ጎሲምካያ ውፃእ ክብልዎ ቀኒዮም ስለደይ ሰምዕ ድማ ኣብዚኣ ኣትሎ ሕጂ ኩናት ብዝሰፍሐ መልክዕ ድዩ ክግበር ነታ ኢራን ሰዲዶምሉ ዘለዉ ካልኣይ ኣገድ ኣብዚ ናይ መወዳእታ ንጥፊ ሰዲዶምሉ ኣለዉ 14 ነጥብታት ዘለዎ ንዑ ድዩ ተመሊሱ ይቕረታ ግበሩለይ ንዑ ክቕበለየ ክብሎም this is going to be very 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 interesting እቲ ሕጂ ኣጋጢሙ ዘሎ ኩነታት ካብዚ ናበይ ክቕፅል እዩ ንኩሉ ኣገራሚ ዘሎ እዩ እስከ ገለ ካብቶም ወታደራዊ ኪላታት ናይ ኣሜሪካ ዝብልዎ ስምዑ sources. So if in fact that is the case, that U.S. Navy ships have been hit after ignoring warnings, obviously we've reached a new level of escalation, David. So obviously we have to be careful with this first report, but we're sure that there is a very precarious situation in the Gulf now in which the U.S. is announcing a desire to help facilitate transit through the Strait of Hormuz, but isn't declaring an actual escort mission. And this morning, we didn't talk much about it, but an Iranian commander said early this morning that U.S. ships would be fired upon if they challenged the Gulf, challenged the Iranian presence. So we may be seeing a follow-up. Exactly. كيف توزع الوزن لتنا أمريكا ميديا مرة ندي دسبلة نزلوا تنا أمريكا ميديا نتنا إيران ملختي ويونا إيران ميديا زبلو زلو كم جبت خطك أمولي يفرهيو
ኖርማሊ ሙሉእ ህይወቶም እንታይ እዮም ዝብሉ ነይሮም ናይ ኢራን ፕሮፓጋንዳ ናይ ኢራን ስቴት ሚድያ ወይ እውን ናይቲ ሃገራዊ ሚድያ ፕሮፓጋንዳ ኢሎም እዮም ዝሕስቡ ነይሮም እቲ ናቶም ሲኤንኤን ይኹን ኤምኤስኤንቢሲ ወላ ፎክስ ግን ከምዚ ፕራይቬት ሚድያ ናፃ ዝኾነ ኢንዲፐንደንት ሚድያ ከም ዝኾነ እዮም ዝገልፁ ነይሮም እቲ ሓቂ ግን መን ፕሮፓጋንዳ ምዃኑ ሎሚ ነፂሩ ኣሎ ኢራን ብጭብጢ እዮም ዝዛረቡ ዘለዉ they are not exaggerating ዝበልዎ ድማ ይገብርዎ ኣለዉ ብግምጣሉ ዶናልድ ትራምፕ ንግሆ ምሸትን ክሕሱ ነቲ ሚድያታት ናይ ኣሜሪካ ድማ ናይ ሓሶቱ መጋበርያ ገይርዎ ኣሎ ሓንሳብ ክዋጋ ይብል ሓንሳብ መጥቃዕቲ ክገብር እየ ሓንሳብ ከምዚ ክገብር እየ ሓንሳብ ወሽመጥ ሕርሙዝ ክኸፍተ እየ እናበለ ንኩላቶም ናይ ሓሶት መጋበርያ ገይርዎም እዩ ስለዚ ካብ ንናይ ኣሜሪካ ሚድያ ክትኣምን ንናይ ኢራን ሚድያ ክትኣምን ይቐልል ዝበሃል ዘረባ ብኩሉ ወገን ብኩሉ ሸነኽ ንሰምዖ ዘለናን ከም ቅቡል እናተወስደ ዝመፁ ዘሎን እዩ ናው ንኣሜሪካ ከመይ ገይሩ እዩ ክወዳደራ ዝኽእል ንዝብል well let's see بعلم زبل وزلون نسمع Did you know that some of the world's most advanced naval systems can be disrupted by simple yet smart tactics? In this video, we'll talk about one of Iran's strategic tools in maritime defense, fast attack boats that, thanks to their agility and unique design, can reshape the dynamics of naval warfare. This reflects the IRGC's doctrine in the Persian Gulf: agile, low cost, and lethal. The Islamic Revolutionary Guard Corps, IRGC, operates a separate... I mean, guys, كيف تخيل إيران كتنقط تجدد؟ وتبني إيران تسألوا زنا بركمسي دحند اللقمات مسبات كده يوم سكحتت وليتم إيران بحند سو ممكن تودقت مسلم زنا برتسي سكده يوم حتتو دحند اللو خانو مغنياتو إيران is shocking everybody. إيران مش أمريكا قالت ما سرفايف كتقبري إلكا دريق كان أمن كمان نبي حكي بده ينيرو زينا أمريكا هوليوود فيلمتاتنا رانا زعبنا قال أمريكا مس بروباغندا بت ميدياتنا تطلو كباب 1 تريليون باجت ناي عمتها باجت زلو بنتاغون كم زدلو وخم زدو دحر بقطبان عالم زقوا صرو قداد قبرو حجزنا زبل وز حجزهم جي إيران جن بينا أبي قدانا بتنصرون تنبرز نبرة حجرية إيران جن مالت وتهدراو قلتم حسيب كاب باي تاخد قبره كم زي صدام حسين كفكر سمعنا ناي ليبيا ماني خاطب له معمر قذافي كفكر سمعنا بشار الأسد ناي سوريا يفكرون يوم يمكن أباي تاجن ولا حنت إيران على من مالت بأفكار تزارب نبور نديو جن أباي تاس قال نجار كتر لك قال نجار فليز بله this time it's different حدا إيران يفكرون كان يسفح فينا يبلون أمريكا عندهم ساينا يبلون أمريكا عندهم صوت مثلا كم كتوا مخانو من يقرون يرو الجيل جلسوا على دستو أمريكا دستو إسرائيل يبلون يرو حكم نقولهم شيء سون بعفهم يزاربوا إسرائيل أمريكا عندن معلتا هو كعامة هاوي حدا عام راح يقاتلوا لهم يرو أوشتهم أبي رامتيو بالزحفة أنا يوم تقبروا لهم يرو أبا جوكم هاي كم زي هرمون كمان تزناب كل كيلو لهم يرو مش نلاكم so they had a big problem حكم يوم بعفهم كم أقول قديتها سلزنا تأقام سلزنا so now let's go back نكل ميليتاري أكشن ناتهم نأمريكا ريوما عندما إيرانوين أزيهم مهراتهم زي صبغ يركم تفلتوا شو كفيلم تايلهم أبكتشعين سلستنسي بزع بازي asymmetric warfare هذا وتهدراوي مراحنا إيران نتهم كالوت كوماندرات كمهرهم كله فيديو الله قال جزي هم سألكم أبكتشعين سلستن asymmetric warfare كم يجرنا خلنتكم عمزة لنا لكن قبل لنا تكنولوجي لنا أمريكا حدا بحدا كنوا درعين خلينا سلازنا أمريكا بقمت قالوا نحن واقع زلنا صوتهم أزيوم عبيتين كبراتن كمتيوم نحن دما حصورن ببزح كنصرح نخل أدمع عن خونا له أب سماي تخوينو بدرونات أمريت تخوينو بحر تخوينو دما بزن جلابو أمريت ترغيبونا تقام يبلنا أمريت بسراويتنا نواقعنا تقاند وقمسهم أب سماين أب بحرين يكون سلازي نزن جلابو زين ببزح الشريحهم نحن تمركبنا أمريكا 10 كم زين كصدوا لأخونيا ስለዚህ ፍጥነት ናተን ክሳብ 200 ማይልስ ፐር አወር ይኸዳ ኢሎም 200 ኪሎ ሜትር ንሰዓት ኸዳ ስለዚህ ኣዝየን ፈጣናትን ዓበይቲ ቦምባታት ተሰኪመን ክኸዳ ኸላየን ተደልየን ትኩሳልካን ተደልየን ድማ ተፀጊዐን ሳኻ ይፍንጀራ እዚ ድማ ንኣሜሪካ ነቲ ብቢልዮናትን ሚልዮናትን ዝስራሕ ሓይሊ ባሕሪ ናህታ ኣብዚ ከባቢ ንክቐርብ የፍርሆ እዩ ምክንያቱ ካብዚኣተን ኣቃፂልካ ንሶም ዝኸስሮ ወላ ሓንቲ ይኮነን ንሳቶም ተረኺቦምካ ዘውርዱልካ ክሳራን ዕንወትን ግን ንበይን እዩ and that's why ኤርትራ ንኣብነት ጀላቡ ትሰርሕ እያ ጀላቡ ትሰርሕቲ ሓሬና ዝበሃል ፋብሪካ ኣለና ኣብ ከባቢ ኣብ ገለ ደሴታት ናይ ኤርትራ ወይ እውን ኣብቲ ገማግማ ከባቢ ዑዲ ወላ
somewhere تفلطوا يخم really hope نعو advanced جيرنا كمز عينة جلابو already سرحيهم إيرترا try more advanced more فتنا زلون كم ما وتحضروا عقمناتن محيال you see إيرترا عبيت مراقب يبلا نيلو زمار سب نيريو you don't need those زين giant مراقب نحنا نتشاينا خدنا كنترول كنقبر يكوننا ناشتين زد لي أنا and it is effective شعبيا بزيا جيريو سرعت فنكل سريحو شعبيا سرعت فنكل بزن جلابو زين كابزين زحمكا جيريو سرعت فنكل سريحو أمين إيران كاب إيرترا تمهيرك بلوك مايكل نيجن نزي asymmetric warfare كدم إيران إيران كدم فلتون إيران كون أوليهم أبتك بارجن إيرترا بتسعة تكيبهم ليهم سوران إيرترا بمولو asymmetric warfare كينات نايف عبد شات شاورار حم شاورار كل ورارات دلو ناي فنكل جنتاك عند مالك فنكل asymmetric warfare قدامي أنا زفولت أوي تفتصيم قدامي يبل نيجن حدا كابتون زعبي يستفتصمي نحنا تاريخ كنا خبر لنا تجانا لهات ولنيم سمو جبركم سمو جبركم نحنا تاريخ قانوني يزدلان مجنا ناتي مجنا نكوزا أخلي يكونن جن مجنا نيجبوي سلزي إيران كن رخلنا ثورنا إيرترايز الرأينا يعني إيران كرو خلوه سراويتنا إيرترايز الرأينا يتحزولي that's why أنا إيران زدقف underdogs لزخون أبعدهم زورر زلو نعدهم كتفوا ميلو فكارن عندارن تلصمو نفي عزم وصم حيلي أبجزا مريتهم من بحرهم كينهم يمكتوا زلو that's why إيران مدقاف مالت كبير نجارون هيكون إيران أب السعودية متى تواجهن يرفضون كالارستي لازم أمريكا ونا بعد ما تزوران تزركبون كالارستي أمريكا شحات كيلومتر كيدا إسرائيل شحات كيلومتر كيدا من دواجود له سلازي نيران كن رخلنا كم بعلنا زع مثلنا سورة إيرترايز الرأينا نزع حجين رياض النادمة نايف سرعة فنكلي زراعكم كراعكم زقبا بزاق النادمة من البعض كابتار الصوت يكم على الخجل أنا يمسك أنس لزلوا يتكونتات كم يجيرك أنا أمريكا خمس جيرك challenge تجبره challenge تبدها ترى يكون استنبركها it's amazing man it is amazing زي هذا فلوي تاريخ جبر كله يتنتن ويكايزارب بمهلاوي دما فلوي نقدر يسمع عنه because دحري أسرع عملنا فيديو تعطين تسأنيه I will be shocked مالته it's just incredible ترى نحن بلا نقول لغة أبتزلوا كنثات of preventing military contact between the two sides. Indeed, Sami. So earlier today, the Khatam al-Anbiya Joint Coordination Center, which is overseeing Iran's war affair, its commander, Ali Abdullahi, he just released a statement saying that any warships belonging to the United States entering the Strait of Hormuz is going to be attacked. So that was quite clear. There was not softening in the language. It was not a diplomatic term. No vague words. Simply they said that they are going to attack. And now that is happening. So the public relations office of the army, Iranian army, saying that with a firm and swift warning from the Navy of the Islamic Republic of Iran, the entry of American Zionist enemy destroyers into the Strait of Hormuz was prevented. And then the Fast News Agency saying that 2 missiles hit the U.S. warship near Jask Island after. بحثر زبالة كن قبرين زبال وايم تقبر دلو يدبل دلو الجزيرة ناتشكف إنهم كم زبلوا زلوا يحزنونيهم of course قطر نبع على شجر سلزلوا أنا فرحهم بزعباير تراك هم كل ملحسهم إسرائيل شد شميتريو don't get me wrong بزعباير تراح ما نخزارة بالجزيرة تبعتنا توم أمبسايم تغيروا بزعبا إسرائيل كزاربوا بزعبا إسرائيل كقرب يحشوا بزعبا أمريكا خنقف مرة دفروا كانت تلو الجزيرة يعني مرة يمزت تنقوا so here we are تكون الندقن كسور ويكولونيوم وتهدراو كالصمنا إيران مجمريا أبسماي حيل أيرناتهم بدرونات غير تأمر سريحو حيل بحرهم دما قدي خايز لاستبهلن السدما تأمر مسرح يزركب زلو بحرنا بعلنا لنا يو النابلو نزن كندو قبد مسلا تانكرات بلن نتن زل عليه وتهدراو كالصمن تكنولوجين زعات غازب بحال حيل بحرنا أمريكا كم زيك أربع كاب I'm going to show you أبي كوينهم يفكر له أمريكا كريكم منتان كنا منتاي فريهم سي أب كنا منتاي رحكت نيو كوينهم يوم زفكر زلوا سلزي it's really clear كنا فيهم ما خم زلوا. At the ready to go over all of these. In Iran, that there was this تي وتهدراو أغمناتهم أبي بطالة مسيلكم كريكم ريبهم كنا منتاي مراقب على بزبوط هذه. It's a huge pile of مركب دحر أمريكا سي أبتك كبابيا كندا بينهي مع أنتم من كندا ندورنا أمريكا سي سبيه بالله أمريكا هتبل تخليها بمنو بزي ما تيزلو نزخول لكن أبي على تري والله ما بنداوك يا ناس يزلو فتسم نبيران كقربي دليل نمزلو because they know
they know what happens in قريبك تنفتنا جلابناتهم كابتي كجبرو كابتي زبلون العلي زتكبرو إن نرزلنا and this is history by itself زي تاريخ نبعلو نغتل. How should we read this and what is the goal? I mean, what happens after 30 days if there is no deal with the Americans? Hello, thanks for having me again. Well, as a matter of fact, the gathering here in Tehran is that the United States is not serious about talks, and it remains adamant to any kind of offer that Iran might send. And Donald Trump insists on his maximalist demands that he wants 100% of everything. He is still talking about the very same things that he was demanding last year, before the start and after the end of the last war. And انتايم زبلو زلو بنا إيران مرداتا كنرى خلنا أمريكا نكوينات تدالو خمزلاتو يو مرداتنا إيران زلو إيران دونالد ترامب نكوينات يزدالو زلو كله تي ماكسيمم ديماند سبحال زغبرو نيكولر كما ركبو إيدكم حبو كم زغبرو زبلنا زلو كم زي نقبر فلتيو تعلاما كوينات كقبري دل زلو سلو زلو يدالو سلو زلو نحنا كنقبلو زي نخل حتوتاتي زغربلنا زلو بو منصر دما نكوينات يدالكم زلون نمتقعت يدالكم زلون فلتينا يمزلو بقمتالو إيران دما يدالو يمزلو كابون على إيران كم زدالو زلو خافليتو حدش درونات اليوم الله حدش ميسايلات اليوم الله حدش تكنولوجي نكوينات قريبهم كم زلون علاماتنا كم بحدش نحدث لنا ساتلايت مدلواتنا اصبغنا نعبل لنا حيل بحرنا كابت تقبير وزلو اوصينا ناب بايتان غرب لنا سلازي دونالد ترامب راي يكون نكوينات زدالو زلو نحنا نبعلنا نكوينات ندالو لنا هنا and we are ready نتكمس الناس غليهم زبلو by the way زبزي قبل كم 14 بوينتس اللي هو حدش 14 بوينت بروبوزال زبلو ايران العمان من تايم زبلو زلو دونالد ترامب نزل كم زي قبله فلطيم جن بفنجا وين نزل تقبله وين ابكينات مزا كلتي حماقين عاخه اينا حماق في شكايم زبلو زلو سلازي نريو زلنا كونتات ناي امريكا زنبره زوهاب زنبره كبرت تريفو امريكا بزدلخم منقد مصونا we are here نعاخاتكم بزدلخم منقدي تشالنجكم قبركم تدارينا لنا يبلو مالو this is going to be امريكا زيو كبيد نغريز مغنياتو امريكا كمز عينت دفرت كاب كالص علاتي رياي تفلطنيا تي رياتو سلازي تفلط ما انت عينت ملس كم تبد ما كبيديو دونالد ترامب እዚ ከምዚ ኢሉ ንሃለዎ ከሎ ኣብ ውሽጢ ዓዲ ዘጋጥሞ ዘሎ ስዕረት ድማ ክትሕውስሉ ክትክእሉለኩም ኣብ ውሽጢ ዓዲ ከቢድ ዝኾነ ፖለቲካዊ ስዕረት እዩ ዘጋጥሞ ዘሎ ንኣብነት እንታይ የጋጥሞ ኣሎ listen to this one. Gas prices are higher than the national average, as you're seeing there, Laura. So what are Connecticut drivers paying there at the pump, and what are they saying about it? Well, as you would expect, Connecticut drivers, like a lot of people, are incredibly frustrated. We are just outside of New York. This highway right here actually feeds into New York City. So people have to stop at these gas stations to fill up their tanks. But look at what they're dealing with. $4.69 for regular. And look, wow, I'm just seeing this, Alex. Look at that total, $114 for a gas tank. That is an astronomical number. I have been covering this. واغانا ندادين حزب امريكا ናይ ብሓቂ ካብ ስርሑን ካብ ካል መደባቱን ህይወቱን ክቅይር የገድዶ ኣሎ this is going to be another blow ኣዝዩ ከቢድ ንዶናልድ ትራምፕ ዝርድኦ ነገር እንተሎ ንሪፐብሊካን ዝስምዖምን ዘእውዮምን ዘሎ እንተሎ እዚ ዋጋ ናይ ነዳዲ ኣብ ካልእ ዓለም ጥራይ ዘይኮነ ኣብ ውሽጢ ኣሜሪካ እውን ክነክስን ክሓርምን ክመርዎምን ጀሚሩ ስለ ዘሎ እዩ ውፅኢት ናቱ ድማ ዶናልድ ትራምፕ I don't know ማለት ጽቡቅ ፖለቲካዊ መጻኢ ከም ዘይብሉ ኮርዱ እንዲ ደሎ ግን ተስፋ ዝቆረፀ ኻ ስለ ዝኾነ ዝገብረ የብሉን Asked about specific issues, the results showed even higher disapproval ratings on some of Trump's key policies. Take a look at this. 76% disapproval for his... Right, waziti zalo latest policy rio zalo.Ezi kabina bay betihillo. Cost of living من نوابرنا أمريكاويان 23% راح يدقفوه 76% أنصاريهم زلوا disapprove أنصارو نتا كايداناتو أبتم من نوابرناتهم I mean هذا أمريكا وأبيران تاي كايدا لزقد شايكونن ولا دي بالعساتهم أبتا جزو أبتا نابرو أبتا زبيزو من نبابرو كمية لير له من نبابرو حماق سلو زلو 76% زب أمريكا أنصار دونالد ترامب زلوا زي قليل قطر يكونن تي طالب أبكينات كدقفا على روسيا من نبابرناتهم دحري أنصار كخوينهم قلت وديتو كنا من نبابرناتهم بيلا نيرتزخون كتاباناتهم بيلا خوينو أبيران حماق قبر تزولو زدقفو بزحت مالو
እዚ ኩናት እዚ ግን ንመነባብሮ ናይ ኤውሮጳውያን መነባብሮ ናይ ኣሜሪካውያን ይሃርም ስለ ዘሎ ነዚ ኩናት ዝድግፍ ፖለቲከኛ ጠጠው ክብል ኣይክእልን እዩ ኢንፍሌሽን መነባብሮኻ ስለምንታይ ይኸብር ኢንፍሌሽን ስለ ዝውስኽ ወይ ከዓ ምንሃር ዋጋታት ስለ ዘጋጥም ዘሎ ኣብ ምንሃር ናይ ዋጋታት 72% ንዶናልድ ትራምፕ ዲስፕሩቭ ኣንጻሩ እዮም ዘለው 27 ጥራይ ይድግፎ ኣብ ኩናት ናይ ኢራን 66% ነቲ ዝገብሮ ዘሎ ኩናት ይቃወምዎ ኣለዉ ኢኮኖሚ ብቁጠባ ብሓፈሻ 65% ዶናልድ ትራምፕ ተሪብል ጆብ ሕማቕ ስራሕ ትሰርሕ ኣለኻ 65% ህዝቢ ኣሜሪካ ድማ ኣንጻሩ እዩ ዘሎ ኢሚግሬሽን ዋላ እውን ኣብቲ ኢሚግሬሽን ዝበሃል ንስደተኛታት ሸቆጥቆጥ ከብሎም እየ ዝበለ ዘየድሊ ነገር ገይሩ ሓንቲ ንዘይገበሩ ሰባት ብሰንኪ ስደተኛታት ናበለ ክባድል ስለ ዝተረኣየ 59% ኣብኡ እውን ኔጌቲቭ ይቦም ኣለዉ ስለዚ ኣብ ኩሉ ደረጃ ኔጌቲቭ እዚ ሰብ እዚ መን ይድግፎ ኣሎ እንታይ ክኸውን መጻኢ እንድሕር ኢልካ እታ ብጫ ዝነበረት ገፁ ኣይደኖ ናብ ብጫ ክዳን ምስ ኣረገ ክመስል እዩ ኦሬንጅ እንዲም ዝብልዎ ነይሮም ኦሬንጅ ብጫ ክዳን ዝነበረ ምስ ኣረገ እንታይ ከም ዝመስል ትሪእዎ ኣለኹም ጠስጢሱ እዩ ዘሎ መስኪና ሰብኣይ ጉድ ይረኺቡ ዘሎ ኣብ ፅርግያ ድማ ንኣብነት እዚ ሕጂ ኣብ ሳክት ፌክ ሰባት ዝገበርዎ ከይትብሉ ናብ ፅርግያ ከይዶም ዝገበርዎ ስምዑ There's been promises from the Trump administration that they're going to go down. Do you believe them? No, I don't think so. I feel like it's going to go up. I honestly feel like we might be like at 5 something a gallon soon. And that's crazy. 4 days ago, we found somebody and his was 120. And I said, yeah, I'm not doing that. As soon as you see over $100, you're out. I'm going to get a bite and just go everywhere with a bite because that's it. That's crazy. But yeah, it was 120. On 20%, it's getting to that point where it's like, oh my God, like if I can save at least $3-4, I mean, that's better than nothing at this point. እንታይ እዮም ዝብሉ ዘለው እቲ መናብሮ ኣመና እቲ ብፍላይ ናይ ነዳዲ ኣብ ኣሜሪካ ነዳዲ ናብ ዝናብነት ብዙሕ ሰብ ብዙሕ ነገር እዩ ዝዛረብ ኣብ ኤውሮጳ ብፍላይ በዓል ስዊስ ኮይና እቲ ነዳዲ እንተኸቢሩ ይስምዓና እዩ ንኩሉ መናብሮ ይንፀልዎ እዩ ግን ኣብ መዓልታዊ ሂወትካ ብዙሕ ሰብ ብባስን ብትሬንን እዩ ዝኸይድ ስለዚ ነዳዲ ከቢሩኒ ኣብቲ ገለመለ ኢሉ ዘእዊ ኣሎ ብዙሕ ሰብ ግን ኩሉ ሰብ ኣይኮነን ብዙሕ ሰብ ብትሬን እዩ ዝንቀሳቐስ ኣብዚ ሕጂ መኪናኻ ክትገድፋ ትኽእል ኢኻ ኣብዚ ጠቕላላ ሰብ መኪኑ ገድፋ ይኽእል ሕጂ ኣብ በዓል ስዊስ መኪና ይገድፎ ይሰብ ነዳዲ እንተኸቢሩ መኪና ገዲፉ በቲ ፓብሊክ ትራንስፖርትን ብብሽክሌታን ይዝጓዝ ሕጂ ድማ ብሽክሌታታት ማራ ይበዚሑ ዘሎ ብቀደም ከም እንዲ ሕጂ ግን ሰብ ሞር ናብ ብሽክሌታታት ብፍላይ እቲ ኤሌክትሮ ካርስ ኤሌክትሮ ባይክስ ዝበሃሉ ናይ ኤሌክትሪክ ብሽክሌታታት ዳርጋ ናብ ሞቶ ገፀን ፀርየን ዘለዋ እንዲአን እንጂ ሰብ ንዕን ድመርፅ ምክንያቱ ትራፊክ ጃማ ሒዘካ ገለመለ ስለዝኾነ ድካራይ ኣለዋ ከምዚ ኡበር ማለት እዩ so people are using alternative methods على مرات يستطيع عليه. أب أمريكا قد نخمتات ونزت تبع يكون تعدي. معناته حدا بيتنا يتعدي بقمة توه. كلاي تتعتقد كم زناتنا نفشكلتات فولي بوت هذا لنا قلي يكون. So تي مستي بزحنا مخاينن قالن بزح سب مكينة كذا كم يقدر يا أمريكا كم زابي أوروبا غير ما يتصل. أمريكا زلون ما زيادة تفلت بهم. مكينة هي وتيها. كل من قصة قاسك مكينة ما بزحت جزء. أما بزحت جزء يدبلكم قال سبات. فليز بله هو كلهم خلي. So it's just exact كندي تمنى عبره كفيه كم زلهم زنقر زلوا a week ago رأي وجه وش حدثوا من زجات أمت رأيهم زنقرهم زلوا a week ago a month ago a year ago قد ما عمت $3 عشرة شعات سنتيم نيرو قد مورهي 4 شعاته قد مسومن 24 10 سنتيم حجرما 24 4 5 نزابي كمان اب نفسه اب كل بوت حدا يكون ميبي افريج وسيدهم زلهم براب كاله كابزا صبيقو يعبي سلازي دونالد ترامب سحانيو وسبحال اوكي سب كم زي شجر كقط مخلو مسكالوت محزوتو سلام كجبري خاطر سبيا but Donald Trump is different. Merz will not be in Yerevan today as he deals with the fallout from his criticism of Washington's handling of the war with Iran. Despite the spat, Merz is adamant that he won't give up working with President Donald Trump. Merz is trying to take down the temperature after Washington announced plans to reduce the number of US troops in Germany. The Chancellor says the announcement is not surprising. أما جرمن الأمريكان كهذا اللي بعصر ما كلا رستيو. جرمن مراحل دونالد ترامب بلان يبل كان بإيران. إيران ما يحفرات كان واردات كان يعمس بلو. دونالد ترامب قال عسل زخونة بسمعت همش شهوت حضرات نعطيك سعبيه. كابون اللي على كوتسية بمبال كفكر جمير له. بزح حد ما زوج دايزنا بيجوتيز خيزلون تاين غونزلو سباي. بردت عنا اللويو. نعبا بجاها ترجع قبل ويم زبلو زلوجن مرجع قبيله. Donald Trump is turning up the heat on NATO. As Commander-in-Chief of the U.S. Armed Forces, Trump has decided to withdraw 5,000 American troops who were deployed in Germany.
The move is sending shockwaves across the Atlantic amid mounting differences over the Iran war. ብሓፈሻ ኣብ መንጎ ዶናልድ ትራምፕን ኣሜሪካን ዘሎ ኩነታት ኣብ መንጎ ጀርመንን ኣሜሪካን ዘሎ ኩነታት እናተጋደደ ዝኸይድ ዘሎ መራሒ ናይ ጀርመን ትብዓት ስለ ዘይብሉ የቕረታ ክብል ጀሚሩ ኣሎ የቕረታ ብቐጥታ እንተደይበለ ምስ ኣሜሪካ ብሓደ ክንነብር ኢና ካብኣ ክንፍለይ ንኽእል ኢና ንሕና እናበለ ኪት የቕረታ በሊሎም ብድሕሪት ደፋፊኦም ከምዛ ትሪእዋ ዘለኹም ኣሜሪካ ንኤውሮጳውያን ክኸውን ከሎ ገበል እዩ ዝቕይረሎም ነብሪ እዩ ዝቕየረሎም እዚ ዶናልድ ትራምፕ ትሪእዎ ዘለኹም ነብሪ እዩ ዝቕየር ዘሎ ባይ ዘ ወይ 5,000 ወታደራት ከውፅእ ምስ በለ መን ይስከከው ጀሚሩ ዘሎ ናይ ኣሜሪካ መራሕቲ ምክንያቱ እዚ ዝገብሮ ዘሎ ሰብኣይ ናይ ኣሜሪካ ዓቕሚ የዳኽም ከም ዘሎ እምበርዶ ይርድኦ እዩ እምበርዶ ትርእሱ ትኽክል ይሰርሕ እዮም ዝብሉ ዘሎ so he is just መብዛሕትኡ ስጉምትታት ናቱ ንኣሜሪካ ደሃስዩ ንጀርመን ኣይኮነን ደሃስዮም ዝብሉ ዘሎ but again these are ኣብ ነዊሕ ግዜ ብዙሕ ፅልዋ ክፈጥሩ ዝኽእሉ ውሳነታትን ኣካይዳን ኢና ንርኢ ዘለና ኔቶ ኣብ ከቢድ ዝኾነ ወጥራት እዩ ከም ዘሎን ኣብ መወዳእታ ውሳነ ናይ ኔቶ ናበይ ገፁ ክኸውን ይኽእል እንታይ ክኸውን ንግዜ ዝግደፍ ኮይኑ ኣብ መንጎ መራሕቲ ናይ ኔቶ ብተደጋጋሚ ምስ ዶናልድ ትራምፕ ግርጭትን ምስሓሓብን እናላዕለ ይኸይድ ኣሎ ናይ ኔቶ ከይወድአ ድማ ምስ ቻይና እውን ክሰሓሓብ ጀሚሩ ኣሎ Sanctions as Iran continues to send its oil to Asia. Hezbollah steps up its drone war on Israeli forces using tactics from the Ukraine battlefront. And the war claims an aviation casualty. Struggling Spirit Airlines collapses amid escalating jet fuel costs. Here are the latest developments in the war on Iran. So China's view is that we need to open the Strait of Hormuz as quickly as possible. ኣብ መንጎ ቻይናን ኣሜሪካን እውን ምስሓሓብ ተፈጢሩ ኣሎ ሓደ ቻይና እገዳ ናይ ኣሜሪካ ከም ዘይትቅበል ነጊራ ኣላ ዶናልድ ትራምፕ ንኢራን ብቁጠባ ከንበርክኸ ኢሉ ካብ ኢራን ትገዝኡ ዘለኹም ነዳዲ ኩልኻትኩም እገዳ ክገብረልኩም ኢሉ ንቻይና ካብ ኢራን ንኸይትገዝእ ክግድዳ ምስ ፈተነ ቻይና ድማ ከምኡ ዝበሃል የለን ከይድ ናብ ካልእ ግበሮ እገዳኻ ኣይንቕበሎን ኢና ናብ መንየንተን 5 ካምፓኒታት ናይ ቻይና መኽረየኩም ዶናልድ ትራምፕ ዝኣገደን እዛ ዘረባ እዚኣ ኣብ ኤርትራ ብቀረባ ይከታተልዋ ከም ዘለዎ ይተኣማመን እየ ምክንያቱ they really follow those things ንኤርትራ ዘገድሱ ነጥብታት እዮም ኤርትራ ድማ ነዚ ኩነታት እዚ ቻይና ከምዚ ክትብል ምኻላ ንኤርትራ ኣገዳሲ ስጉምቲ እዩ ብኸማ ጥራይ ንረኣያ ምክንያቱ ብዙሕ ፅልዋ ዘለዎ ጉዳይ ስለ ዝኾነ now ታይም ዝብል ዘለዉ China's Minister of Commerce just officially declared it will not recognize implement or comply with US sanctions on Iranian oil purchases ስለዚ መንግስቲ ናይ ቻይና እገዳ ናይ ኣሜሪካ ኣይንቕበሎን ኢና ኣይነተግብሮን ኢና ልዕሊ ኩሉ ድማ ዝኾነ ካምፓኒ ናይ ቻይና እገዳ ናይ ኣሜሪካ ፈሪሁ ስጉምትታት ዝኾነ ይኹን ስጉምቲ ከይወስድ ኢልዎ ማለት ስለዚ ነተን ካምፓኒታት ኣሜሪካን ተኣጊዳቶም ባዕሎም ይፈልጡ ንስኻትኩም ስራሕኩም ስርሑ ኢልዎም ኣሎ እጂ እንታይ እገዳ መብዛሕትኡ ግዜ እንታይ ዝገብር ነዘን 5 ናይ ፔትሮኬሚካልስ ካምፓኒታት መፃረይ ናይ ነዳዲ እንድዩ ክእግዳን ፈቲኑ እንታይ ዝገብር ዶናልድ ትራምፕ ኩሉ ካምፓኒ መዚኣተን ዝሰርሕ ብዶላር እንድሕር ኮይኑ እገዳ ሰከንደሪ እገዳ ከውርደሉ እየ ስለዚ ነዘን ካምፓኒታት እዚኣተን ካብ ኢራን ስለ ዝገዝኡ ዘለዉ ከይትገዝኡሎም ኣነ ፅልዎም ሽዑ ክሳራታት ከይገጥሞም እዚኦም ነቲ ካብ ኢራን ዝገዝዎ ዘለዉ ይገጥፍዎ ማለት እዩ ቻይና ድማ እንታይ ትብላ ኣላ እዘን ካምፓኒታት ስራሕኩም ከም ቀደምኩም ቀፅሉ ናይ ኣሜሪካ ካምፓኒታት ኣብዮም ምስራሕ ምሳኹም ባዕሎም ፈልጡ ስሩልኩም ስርሑ እዚ ድማ ታሪካዊ ፍጻሜ ንገዳ ናይ ኣሜሪካ ብከምዚ መንገዲ ቻይና ክትምክቶ ምጅማራ ንብዙሓት ሰባት ኣዝዩ ኣገራምን ኣገዳስን እዩ ኮይኑ ዘሎ ንቐፅል actually applies to both sides. China's Ministry of Commerce has issued an injunction to block US sanctions after the Trump administration targeted 5 of its refineries, accused of buying oil from Iran. The blocking statute requires its companies not to comply with US sanctions, which Beijing denounced as long-arm jurisdiction. This comes amid reports that some Iranian tankers are still reaching their destinations. A supertanker flying under the flag of Iran was spotted near Indonesia on Sunday. ስለዚ ከም ትሪእዎ ዘለኹም ቻይና ካብ ኢራን ስቲል ነዳዲ ትገዝእ ከም ዘላ ከምዚኣ ትሪእዋ ዘለኹም ገለ ታንከራት ናይ ቻይና ነቲ ብሎኬድ ናይ ኣሜሪካ ጥሒሰን ናብ ቻይና ከይደን ይሸጣ ከም ዘለዋን ነዚ ጠጠው ንምባል ተቀመጥሉ ቻይና ኣሜሪካ ድማ ከምኡ ዝበሃል የለን ኪዱ ጌም ኦቨር ኢሎሞም ኣለዉ ኣብ መንጎ ኣሜሪካን ቻይናን ምድፍፋር ናብ ዝለዓለ ደረጃ ይዲብ ኣሎ ዶናልድ ትራምፕ ድማ መዋረዲ ስለ ዝኾነ ንሕና መንገዲ ሰሪቕና ንወስዶ ዘለና ነዳዲ ብጣዕሚ እዩ ዘኽስበና ዘሎ $1 billion worth of crude. Turn your ship around. Evacuate your engine room immediately. We took over the ship. We took over the cargo. Took over the oil. It's a very profitable business. Who would have thought we were doing that? We're like pirates. This was Donald Trump bragging about the seizure of Iran-linked cargo vessels crossing the Strait of Hormuz. Iran's foreign ministry spokesperson responded, saying it wasn't a verbal
بحفشة أمونغو تشاينان أمريكان زلو مفتات أفقداينا إيران النارسانة يخيدالو إيران لما دي نسون تايدليت بلالا تشاينا مليسا كافتت حبيعتو دلاك توتس ألوا أبسي قدايزي إذا كنت تولو تخل من قدد ما كفتر ألو يبلو سلازي إيران كان معلتنا معلتة تكونتات من مليسون أمريكا زغركر مسمح حزوتا زباس مسمك أنا قنتا ذكر زسحاب نكالو تحيلتات نابتكوينات زسحب سلزخونه ني إيران صبغ يزخدلهم زلو دراما ناي هاجرات علم ناي هاجرات عرب دما نسمع is not actually going anywhere between the both parties, and this is actually reminds us of the talks that took place before with the deal of 2015. That's actually started almost like years and years and years of talks that were secrets between the US, Iran, and France, Germany, and the rest. I think the Iranians want to have a prolonged talks. They want to extend this as long as possible. While the Americans, I don't think President Trump wants to wait. Okay. He wants the deal as soon as possible. بحفشة تي زقبر زولو تاكتيكس إيراناويان نتزررب كسيلو كل نتبتات بقمت إتيخا كقبر زولو بركمت دونالد ترامب زدليو زولو ميتر مسي مسؤول زولو بشبد بديل كقبر زدل زولو كوميديا لي اللون تعلامة دما أي قلت واني مابزي تعلامة نسوريو متأن تكونتات كسيلو زخدة متأن دونالد ترامب بوليتيكاوي عدميو كبكع سلازخل لألو كل دما ميتر مستحريدة تواريحيو زخوني يكون ديل كقبر تزي كيلو هجي نتا كورسناتو نتبايتون أمريكا كقبص أي زلو أبتمي ترمس مس زلو مرجع انتناتو بارت انت تسعير دما دونالد ترامب زغصل كلتا عمت دحريزو اللي عمتاتن هو تكت إياق مخانيم حقرات أربتا يقبرو اللو has bypassed Congress to approve $8.6 billion in weapons sales to its allies in the Middle East. The State Department said emergency circumstances made it necessary to fast-track the sales. The military ريوالله مزجنزب أمريكا كوينات جمر نجارات حوتك عطلا قال تبلاشعو أصوات شيء حتى سوف أمريكا سي ندادد شوط زلوا كلهم كلا غير كاتعصم شعو ندادي خات شيء بيزنس بلان أمريكا very simple يو تديهمني أصوار كامباينتاتنا أصوار اللو شتو تقينهم مريت قال كتبلا لك حو غزر على لك شو حدك زر كابو تكنولوجي كالن قديفو أصوار كجزء الكايو ندادد شوطون عاخا كبخان لعلي بحسر كشطو وزخلو دما انت تقبرم وقق غيركا بلوكوتات غيركا لوكيت كانعم ندادي خانسخا بخبورت شيط زيا ناي مافيا كايداينا نبلدلنا دونالد ترامب بعلو مافيا يعني اب منغو كثيرنا ندادي وسيدنا بزي حقاو كثيرنا نشوطو لنا ناي بحق زخص بيزنس يلوك جهر سميكم يغم هجي دما هاجرات عرب تسريعهم اصواري غزلو بخندي شمنت بشدشت بليون sales to Israel, Qatar, Kuwait, and the United Arab Emirates are focused on air defense and precision strike capabilities. That follows the joint US-Israeli attack on Iran in February, when Tehran retaliated against Israel and Gulf states that host US military bases. Many were hit with drones and missiles. Now let's break down these arms sales. كم تريو زلهم زي عندي أتما كلام مبرات بحال بليون كنزب يوهبالو حدش كوينات كما تسلازغل شبت بديلكم هبوهم قال يوم نفسهم كلاغلو قال يوم دما من البات كتكو عمد بتلوهم من نخرة تباهيليو من يوم تايد زلو سمعوا Qatar will buy an advanced precision kill weapon system and restock its Patriot air and missile defense system at a cost of nearly $5 billion. Patriot systems are used to intercept incoming strikes and are among the most advanced defense equipment in the US military arsenal. ስለዚህ ከም ትሪእዎ ዘለኹም ቀጠር ዝለዓለ ንክገዝእ ተፈቂዱሉ ዘሎ ሃገር እዩ ገለ ካብቲ ዝገዝእዎ ዘለዎ ብ5 ቢልዮን ኣድቫንስድ ፕሪሲሽን ኪል ዌፐን ሲስተም ኪል ማለት ነቲ ዝመፀካ ድሮንን ገለን ሃሪምካ ተጥፋሉ ማለት እዩ 5 ቢልዮን ፓትሪዮት ኤር ዲፈንስ ሚሳይል ሲስተም ስለዚ ናይ ነፍሲ ምክልኻል እዮም ዝገዝኡ ዘለዉ ቁልሲ እዚ ቀልጢፉ ሕጂ ክመፆም ይኽእል ዳ ይክእልን ክርኢና ኩናት ይመፅእ ከም ዘሎ ግን ንባዕሉ እዚ እውን መተንብህ እዩ ስለዚ ኢራን ንክልተ ወርሒ ዝኾነ ነዳዲ ክሸይ ዘ ጋዝ ናታ ክሸይ ዘ ካልኦት ቀጠር 5 ቢልዮን ዶላር ከፊላ ድማ ፓትሪዮትስ ኤር ዲፈንስ ሲስተም ትገዝእ ኣላ ካልኦት ሃገራት እውን ኩዌት ከምኡ ናይ 2.9 ቢልዮን ገንዘብ ከፊሎም ስለምንታይ ይገዝኡ ኣለዉ ምክንያቱ ኣብቲ ዝሓለፈ ኩናት መብዛሕትኡ እቲ ዲፈንስ ዝነበሮም ኣፅዋር ስለ ዝወድእዎ ሓድሽ ክገዝኡ ይግደዱ ኣለዉ እዚ ከዓ እቲ ኩናት ንመን የርብሕ ከም ዘሎ ኩናት ንመን እንገይሩ ከም ዝኾነ ኢና ንርኢ ዘለና It's going to be crazy again ሕጂ እውን እንተኾነ እዚ ኩናት እዚ ዝርብሑ ኣለዎ እቶም ዝረብሑ ድማ ከምቲ ናይ ቀደሞም ረብሖም ይቕፅል ኣሎ ዘገርም እዩ እስራኤልን ኣበዳብን
ኢማራትን ድማ እስራኤል ናይ ከባቢ 1 ቢልዮን ዚኣቶም ድማ ናይ 148 ሚልዮን ገዚኦም ኣለዉ እዮም ዝበሃል ዘሎ ግን ኣብ ዝሓለፈው ንበይኑ ንኢማራት ናይ 4 ድዩ ናይ 2 ድዩ ናይ 3 ቢልዮን ኣጽዋር ንኽገዛ ኣፕሩቭ ገይሮም ላ ነይሮም ስለዚ እዚ ጥራይ ትገዝእ ዘለካ ይመስለኩም ንበይኑ እውን ከም ኣብቲ ግዜ ኩናት ከሎ ኣፍቂዶም ላ ነይሮም እዮም ንኢማራት ኩዌት 2.5 ቢልዮን ይገዝኡ ኣለዉ ስለዚ ማዕት ገንዘብ ኢና ኣሜሪካ ዝኣቱ ዘሎ ተን ናይ ዲፈንስ ኮንትራክተርስ ቶም ናይ ኣጽዋር ዝሸጡ ሃገራት እንጌሮም የብስሉ ኣለዉ እቶም ካልኦት ድማ ነፍሲ ትሕን ስለ ዝኾነት ነፍስኻ ንኸተትሕን ገንዘብካ ኩሉ ሸይ ተብሎ ማለት እዩ ኢትስ ክሬዚ በት ግን ዘገርም ክመስለኩም ይኽእል ግን እዚ እቲ ኩነታት ናይ ዓለምና ስለዚ ካብዚ ናብ ዞባና ክንሰግር ከለና ከንታይ ሲሉም ነው የተደመጡት። ነፃ ነኝ፣ ሉዓላዊ ነኝ፣ ክብር ያለኝ ሀገር ነኝ ማለት አይችልም። ጥገኛ ነው፣ ለማኝ ጥገኛ ነው። እኛ ለማኝ ኢትዮጵያውያን ሰምታችሁኛል። እኛ ለማኝ ኢትዮጵያውያን ልመና በቃን እስካላለ ድረስ ጥገኞች ነን። አየ ሰሚዕኩም ንዲኹም ጽቡቅ ጌርኩም ቅድሚ 6 ዓመት ዝበልኮ ረሲዕኩም መኸይትኾኑ ኢትዮጵያ ለማኒት ሃገር እያ حتى زباشايكم أقصدي اسك كم كاسيت ملسا ان شاء الله اما خنياتو قد محجي داي قدم زبولون داي تمصولنا يبلون يرو ሉዓላዊ ነኝ ክብር ያለኝ ሀገር ነኝ ማለት አይችልም። ጥገኛ ነው፣ ለማኝ ጥገኛ ነው። ሉዓላውነትና ይብልናን yes you're right ንስኻ ሉዓላውነትና ኢትዮጵያ ቅድሚኻ ዝነበሩንኩም እንዲሁ ኣብ ግዜኻ ግን ሉዓላውነትና ኢትዮጵያ ኢልካ ክትዛረብ ከቢድን ኣዝዩ በዳህነት ብዩ ኣብ ልዕሊኡ ጽግዕተኛ absolutely أبي بزوج زي حسود زارب إذا زرب زياجن ولا حنت مجنان زلي هيكونتن حقي كم زلاتها بتريا كوفا بيلوالو سجعتني هنا لما انتينا كابز من فسب زي وسأنا دم لولونتنا ترجم كله يكلني معناته لولونت نالمنكا كون يكلني مجمريا بزلكات دويل كاك تنبرن كتم حدرن كتفتنا لك دحرية لولونت دمت زابي عمد دحرنا شو من تعمد كي قارص كلم منن كمبرك خند دحر مسنعو نقولكم الجدما اتكونتات قدم زخدو زنبره الرخاخي بلو كم جاتري وازلهم لما انتن حسو قعتنياتاتين نايبلالو ترو انا ون بليرنا جن قربت لي مسوت غبر زنبرك حفكف نايتي اديس ابا تغبر غلغله سكومتات لما ان كم زي كون كتريخات فتنيركا جوار بلا غيروب كال فيديو نات غريصوا انترخيبا كم صالكم بحفشا እዚ ዘረባዚ ካብ ምንታይ ዝብገስ ዘሎ ካበይ ተበጊሱ ከም ዝብል ዘሎ እንድሕሪልካ ቅርቢልካ ክትሪኦ ኣለካ እቲ ኩነታት ንዓቢ እንታይ ኮይኑ ወሎ ሓደ ኤርትራዊ ዝገበራ ቪድዮ ከርየኩም እየ Can't seem to get a break these days. No pause, no relief, just bad news stacking up every damn day. Strange. For a reformer, things seem to be reforming backwards. Is that supposed to be a joke? You don't understand. It's relentless. I think I'm going to go crazy if I get one more back. ما يبحكي تعز جبرا I know what they're زبالة بإكس إندي جيروا he's an excellent guy I love him كيد كم فلو جبروات account ناتو بزتو وايلي ميرا if there is تواني أخذ it's very sad تو وايلي ميرا بزخون أنت يبلالو مكا أنا تواري دي يبلالو كل جزء DYG entertainment يزبال كيد كم رايوه سو أنت يزبل زلو أنا بقى كل جزء قالوا تمام سترايد مثلا نزلوا أنتي عرفتي باللين دي أنا قرب جود نيوز هيتصدوا لي بزي فانو يشوف بزي هو حتى صاريخون بزي شناي هرمني بزي قالي مثلا بزي كنت بعد سكول كل بزي ناي إيران كينات ندادي خلان عرفتي هاد لين أنا ميتة كوي بلولو تسي تي إمارات بهال ما كنت زحجزو يا مالت كايدا حتى زي تسبي كان قرات كميز خونه كايد بلو زلا You don't understand. It's relentless. I think I'm going to go crazy if I get one more back. When we're finally facing consequences, you just have to learn how to manage them while projecting that everything is under control. I hear you went to the US asking for dollars. What chance do I have if you can't survive the Iran war? What we do is big boys game. You won't understand how to manage reality. You just keep denying it. سنتي بلولو بقى تي سعرات يقات مكالون ديجن قسم كات رايك تصلي الوسي نبعال خان نسخاسي أبي أمريكا جنزب كتلم من كيت كان يركا سميع نسخة كيناتنا إيران أبوش تكلتا ورحي نعمل لما نحراب سحكا عنا دانتاي قوني دي تحسب اللي الوزي كم تنا عبيتي نحنا حماقنا زلنا قل بيلا كم زلنا غير كتواسايلو
this is how we do it ዱባይ ንኣብነት ሎምዲ ቅድሚ 2 መዓልቲ ሓንቲ ኣርቲክል ወፂኣ ኣላ ናብ ናይ ዴይሊ ሜይል ዝበሃል ናይ ዓባይ ብሪጣንያ መጽሔት ዱባይ ሕማቕ እያ ዘላ ክሊርሊ ኤርፖርት ናቶም ኣብ ዓለምና the busiest airport ዝነበረ ሎሚ ዳርጋ ዝኾነ ናብ ዝበርር የለን ጭውጭው ይድብል ዘሎ ሆቴላት 5 star hotels resorts መጀመሪያ ተስፋ ገይሮም ከፊቶም ነይሮም እጅግ ተስፋ ቆሪጾም ሓጽዮም ኢሎም ምክንያቱ ትርጉም የብሉን እቲ ዘገርም ጉዳይ ድማ ኣብዚ ዘሎ ኣብ ካለ ሃገር ዓጽኢኻ ዕረፍቲ ክትገብር ትኽእል ኢኻ በዓል ዱባይ እቲ ፀሓይን እትገለን ኩሉ ነገር ክሰርሕ እንተዘይኪሉ it's a disaster ፀሓያዊ ዘሎ ብጠጠው ካቀትለካ ዝኽእል ስለዚ ዱባይ is losing big time that's why ድማ እቲ ኩነታት ከምዚ ብመንፅር ድማ ውሽጣዊ ፀገም እውን ኣሎ ይዝባል ዘሎ መቸም ንግዜ ክንገጥፎ ኢና እቲ ዓባቢሱ ዘሎ ነገር ስለ ዘሎ እጂ ድማ ሓድሽ ኩናት ክጅመር ይበሃል ኣሎ ስለዚ ኣቢ ከምዚ ትሪዋ ዘለኹም እዩ ዝገብሮ ነገር የብሉን ኩላ ኩነታት እኩት ያ ኢላቶ ዘላ so this is the situation he is Can't deny it anymore. Inflation is surging. Fuel is running dry. The people are restless. Reality is knocking, and I have no answer. We can all see it. Your people are frustrated, exhausted by mismanagement you can no longer conceal. To add fuel to the flames on my feet, Teddy Afro releases an album calling me a disastrous leader. He has the audacity to call me out while living in Addis Ababa. Not just calling you out, he gave your failures a soundtrack. He has the balls. I am really impressed. I don't think you are taking the issue seriously. Ethiopians and others are repeating it everywhere. His album is viral, meaning people's perception of me is changed. I know, they are demonstrating him into his points. He's going to be a problem for your party. You have to manage the issue quickly. It isn't just a music. Teddy Afro detonated a nuclear bomb to destroy me. I am trying to control the radiation, but is out of my control. Am I done? No. That's what happens when the truth finds a microphone. You need to be smart how to control it, survive it. On top of all that... الجدة زربا مرة مسحق عندها كم زي sarcasm discussion يو. أنت قن أب عصب سلودمتيوم. تقول داينا عصب بخمي ودا سادس بلني. انتايم زبلو زلو نايتي دافرو ألبوم فايرال مخانو انتاي ترقم ناتون دحريل كايو حزب إثيوبيا أبي أحمد ني 6 عامت بوحدين 4 عامت أديس أبا يلمعلقو فابريكا هنسكو هوتيل سراحكو سرقيا سراحكو قلقبر كنا بلا بتلفزيون لبمات في لوميرو تدافرو حنت ألبوم سريو حقر ميتاتنا غمي جرنا نلقص لنا زعدنا مسبلا كل سب أبتملك سيزو على زلك سابلومي سلازي بحنت ألبوم نتكلنا عامتات بروباغندا بعبيت تلفزيونات ببليونس انفستيجيرز قبرو زنبرة كله أنا ونوا بيلو حنت ألبوم ناي هلاوي فتنافت إراتو لله سلازي أكم زو دايك تواتس إذا خالكو بتتخذ زنبرة كات أكيد مسي كالي بلولو إذا كم زيلو نهلو 11 بعد ما مسي الله ይታወቃሉ። ለአብይ ኢትዮጵያውያንን ለማይባሉ ተመሳሳይ ወቅት በፓርላማው ይኸው ህዝብ ወደ 100 ቢሊዮን የሚጠጋ ብር በባለስልጣናትና በአጋሮቻቸው ተዘርፏል የሚል ሪፖርት ቀርቧል። የምጣኔ ሀብት ባለሙያው ደግሞ ሀገርና ዜጎች በሙሰኞችና ተባባሪዎቻቸው ላይ ፍትህን ይጠይቃሉ ሲሉ ገልጿል። ሪፖርተር ጋዜጣ በትናንት እትሙ ይዞት የወጣው 98 ቢሊዮን ብር በብልጽግናው መንግስት ባለስልጣናትና በአርቲስቶች በኩል ስለመዘረፉ የሚገልጽ እዚ ትሪዎ ዘለኹም ድማ ሓደ ካብቲ ኣገራምን ቫይራልን ኮይኑ ዘሎ መልእኽቲ እዩ ንሱ ድማ ኣብ ኢትዮጵያ ከባቢ 100 ቢልዮን ዝኸውን ብር ከባቢ ብዶላር ክሽረፍ ከሎ there was this let me give you where is that one I'm going to show you ኣበይ ከም ዘላ እዚኣ መኽረየኩም ብዶላር ተርጊሞማ ነይሮም ኤርትራውያን ሓደ ኤርትራዊ ኣካውንት እውን ሸር ገይርዋ ነይሩ ኣገዳሲ እውን ስለ ዝኾነ እዚ كيتغاغو خنغرشو بنا اثيوبيا بنا امير بنا ايرترا بنا دولار نايلو مشرف كغير كله 600 مليون دولار this is a lot of money اثيوبيا زي نافريكا بزو غنزب زي سلازي a 9 months audit نتشعت ورحي audit استغبره of the current fiscal year نزا عامت زياتراي ابستغبره audit مالتيو has uncovered the massive loss of public funds كساب كبابي 610 مليون أبناء وشت حدا عمد باجت كنزز أكل جنزب تسرقوا كم تسرقة reportedly missing or misappropriated by senior government officials and several artists. سلزي حتى حجر ببرك هون كله 9 بليون بدولار 610 مليون قاليو تجعوا تسرقوا قاليو ما أبزي جبون أب نبلشونا بوتان كم استفدت جنزب يوزن الجرزلو زد ما مر أيام نايتي حجر لعلا عغماس أجمع قاتي موازلو ولا أنا ندادي لهم ما ندادي أب زحلفة كم سمعنا يو بسنكتي أب إيران قاتي موزلو كنا ثلاثة يكونن كم زا قاتي موزلو سراورد سلالة بالشونا يتوم نتنا دادي أم كففال إجلهم أو يوم حبي أمه
بحصور كشطو سلو زي دليو بأزيو كبور ببغرب ناوصو يشطو سلو زلو اتز بدما كجف واقع يخافلو لو نزو دايزي سلازي نزو كل مسقمقمه بروفيسور هسكيل زبالا سمعوه ኢትዮጵያ እንደ ሀገር ፈርሳለች። ጦርነት ኖረም አልኖረም ጦርነቱ አክሰለሬት ያደርጋል። ያንን መጥፋት አክሰለሬት ያደርጋል። ይህን የምልበት ምክንያት አለኝ። በከፍተኛ ሐዘን ማንኛውም ሀገር የጋራ እሴቶች ያስፈልገዋል አብሮ ለመቆየት። አብሮ የቆየት አንድ ህዝቡን የሚያስተሳስሩ የጋራ እሴቶች ያስፈልጋሉ። ባህላዊ፣ ፖለቲካዊ፣ ኢኮኖሚያዊ የጋራ እሴቶች። ይህ ሀገረ መንግስት ከወደቀ ለሁላችን አይጠቅምም። ኢትዮጵያ ከም ሀገር ፈሪሳያ ይብላል ፕሮፌሰር ህዝቅኤል ገቢሳ። ኢትዮጵያ ከም ሀገር ፈሪሳያ ኩናት ይሃሉ አይሃሉ ኩናት እንተሎ ይብላሉ ነቲ እዚ ሕጂ ዘሎ ኩናት ብኩሉ መንገዲ ነቲ ምውዳቕ ናይ ኢትዮጵያ አክሰለሬት ይገብሮ ወይ ካብ ፍጥነት ይውስኸሉ እዚ ግዜ ክወስድ ዝግባእ ቀስ ኢሉ ክኸውን ዝግባእ ብፍጥነት እቲ ውድቀት ከም ዘጋጥም ይገብሮ። ግን ኢትዮጵያ ኩናት ሃልዩ ኣይሃልዩ እቲ ሃገር ምፍራሳ ኣይተርፍን እዩ ይብል ኣሎ። ስለዚ ባይ ኦንጎይንግ ኮንፍሊክት ዘሎ ኩነታት ድማ ላክ ኦፍ ሼርድ ቫልዩስ እዚ ድማ ነቲ ሃገር ዘውድቕ ዘሎ ፀገም ድማ ኣብ ልዕሊ እቲ ኩናትን ካልእን ዘሎ ዝቕባበ ናይ ቁጠባን ገለን ሓበራዊ ክብርታት ንኩሉ ህዝቢ ነቲ ሃገር ዘተኣሳስር ክብርታት ስለ ዘየለ a fundamental requirement for any country, shared culture, political and economic values is missing in Ethiopia, leading to a lack of collective investment in the state's survival. ስለዚህ እንታይ ይብላሉ? ሓበራዊ ክብርታት ዘይብልካ ናይ ሃገር ክብርታት ዘይብልካ ኩልኻ ከም ሃገራዊ ክትኽብሮ ዘለካ ነገራት ዘይብልካ ሓደ በብናቱ ባህላዊ ክብርታትካ ድማ ተገራጫዊ ናይቲ ሓደ ባህሊ እቲ ሓደ ዝፀልኦም ናይቲ ሓደ ዕብለላ ነቲ ሓደ ዘደክም ኮይኑ ዝስማዓካ ተኮይኑ እዚ እውን ብሓደ ከም ተቕፅል ኣይገብረካን እዩ። ልዕሊ ኩሉ ድማ ኢኮኖሚክ ቫልዩስ ወላ ናይ ቁጠባ ክብርታት ናይ ቁጠባ እውን ፈፂሙ ነቲ ሃገር ብሓደ ከነብር ዘይክእል ኣብ ስልጣን ዝደየበ ነቲ ናቱ ዓሌትን ነቲ ናቱ ብሄርን ነቲ ናቱ ዞባን ጥራይ ከብቶም ዝፍትን ንዑ ዝምችእ ጥራይ ዝገብር ናይ ኣዲስ ኣበባ ዲቤት ዘሎ ጥራይ ረይዎ ኦሮሞ ከመይ ገይሩ በዚ ኮሪዶር ልምዓት ተጠቂሞም እቶም ኤሊት ናይ ኦሮሞ ነቲ ተወላዲ ናይ ኣምሓራ ነቲ ካልእ ህዝቢ እውን እቲ ከባቢቲ ከነልምዖ ኢና እናበሉ ንዕኡ ፈንቂሎም ነቲ ህዝቢ ግጥፋ ኢሎም ኣብቲ ቦታ ንካልእ ህዝቢ ሂብዎ ከም ዘለዎ ንካልእ ተወላዲ ኦሮሞን ንካልእን ሂብዎ ከም ዘለዎ ሰፊሕ ዝኾነ ቅሬታን ክስን እዩ ዘሎ። ከንቲባ ናይ ኣዲስ ኣበባ እውን ንቴዲ ኣፍሮ ከሲስኒ ኢላ ኣንፃሩ ክትዛረብ ተሰሚዓ ዘላ ማለት እዩ። ቀፂሉ እንታይ ይብላ ኣሎ? ስቴት ኣዝ ፕራይቬት ፕሮፐርቲ ሃገር ከም ግላዊት ትካል ጌርካ ክትሪኦ ከለካ ከም ግላዊ ትካል ምርኣይ ጥራይ ዘይኮነ ከዓ ከም ናይ ግልኻ ትካል ንዝደለኻዮ ከተለቅሕን ክሸጣን ከለኻ ንዝደለኻዮ ከተካርያ ከለኻ this is another level ናይቲ ኣብይ ኣሕመድ ነቲ ሃገር ብዘይ ፍቃድ ናይቲ ህዝቢ ናብ ካልኦት ባዕዳውያን ብሕሱር ዋጋ ይሸጣ ከም ዘሎን የረክባ ከም ዘሎን እዮም ዝነገር። ስለዚ እዚ ኩነታት እዚ ኣዝዩ በዳይ ከም ዝኾነ እዩ ዝነግር ዘሎ። the speaker condemns the government no longer functions as a public institution but as a private property of Prime Minister Abiy Ahmed and a small circle of elites. ከምኡ ድማ beautification versus development እንታይ ይብለና ኣሎ? ሓደ ሰብ ፅባቐ ክልተ ዓይነት እዩ ዘለዎ። ነቲ ደጋዊ ገፅካ ወይ ቆርበትካ ብዝተፈላለየ ሜካባት ጌርካ ክሸፋፍኖ ሓደ እዩ። ካልኣይ ድማ ሚዛን ወሲኽካ እንተለካ ሚዛንካ ክተጉድል ስፖርት ክትገብር ጥዑይ መግቢ ክትበልዕ ጥዑይ ኣካይዳ ሃሊካ ክትከይድ ኩሉ እቲ ስፖርትን ካልእ እናገበርካ ሜካፕ ክትገብር ትኽእል ዶ? የስ that's possible። እዚኦም ኩለን ኣብ ጅም ፊትነስ ዝገብራ ደቂ ኣንስትዮ ሜካፕ እውን ይገብራ እየን። እቲ ፅባቐ ምፅበባቕ ኣብ ዝገብሮ ዘሎ ኮሪዶርን ገለን ሜካፕ እዩ ዝበሃል። ሜካፕ ሕማቕ እዩ ንብል የለናን፣ ግን ብመሰረቱ ንኣካላትካ ጥዕናን ወይ ከዓ መሰረታዊ መልክዕ የምፃልካ እዩ ሜካፕ። ነቲ ዘለካ ቁሩብ ከብለጭልጭ ክገብሮ ክእል እዩ፣ ኣብ መወዳእታ ድማ ይሃስየካ እዩ። ምክንያቱ ጥዑይ ገዛ ከይሰራሕካ ቦያ ጥራይ ተብዚካሉ ምፍራሱ ይተርፎኒ። ልክዕ ከምኡ ድማ ኣካላትካ ቅድም ክትከናኸኖ ኣለካ። ኣብይ ኣሕመድ ግን ኣብ ከምኡ ጉዳይ ዝኣተወ ይኮነ እናበለ እዩ ዝኸሶ ዘሎ። ነዛ ዘረባ እዚኣ እቶም ተወለድቲ ኦሮሞ ተበራሪዮም ዝገበርዋ ኣብ ዝተፈላለዩ ዝገበርዋ እንዲኦም ግን ጀዋር ነታ ናቱ ዘረባ ከመይ ገይሩ መሊእውላ ስምዑ ብርሃ በራበን እያለ እንደ መልስ የሚቀርበው የድሮን ሾው ነው። ከየት መሰለህ የሚመጣው? ይሄ ወደፊትም የተጠነቀቁ ስለምናገር ነው እንጂ ከየት ነው የሚመጣ ከዋለው ኢት ካምስ ከብልጽግና አይዲዮሎጂ። ይሄ ፕሮስፔሪቲ የሚባለው ነገር
I hope የሃይማኖት ሰዎች ወጥተው በደንብ እንዲገልጹ ፈልጋለሁ። ሰዎችን እንደ ልክ ህዝብን እንደ ህፃን ነው የሚያየው። ልክ ህፃን ለምሳሌ ርቦት እያለቀሰ እያለ በታቃጭልለት እሱን ትቶ ሊስቅልህ ይችላል። ማህበረሰብ እንደዛ ነው የሚያዩት። ወይ ተግቲ አታዛ ብዝባል ረቦስ ወይኒ ታይት ብልደሎ ህዝቢ ብጥሜትን ብኻልን እናተሳቀየ ከሎ አቢ ስክፍታ ይብሉ ናይ ድሮን ሾው ይትገብር ኣብቲ ከተማ ይልካ ናይ ሄሊኮፕተር ሾው ይገብር ናይ ካል ነገር ሾው ይገብር ዓበይቲ ፌስቲቫላት ይገብር ዓበይቲ ኤክስፖታት ይገብር ዓበይቲ ሴሚናራት ኮንፈረንሳት ማዓት ገንዘብ ዝፈሶ ይገብር ህዝቢ ኻጠምየ መናብሮ ከፊኒ ሰራተኛ ቤት ናይ መንግስቲ ድማ ኣብቲ ንሱ ዘለዎ ቦታ ደለ ርሑቅ ዘሎ ገጠራት ዘሎ ሕክምናታት ናይ መንግስቲ ይኹን ኩሉ ብሕፅረት ናይ ባጀት እናተሳቀየ ከሎ አብይ አሕመድ ብዙሕ ገንዘብ አውፅዩ ዘብለይ ነገር ክገብር ተርዮ ዝሃንታዩ ካበይ ዝመፀ እንደልካ ካብቲ ናይ ብልፅግና ዝበሃል ኣተሓሳስባ ዝመፀ እዩ ምክንያቱ ንሰብ ከም ህፃን እዩ ዝርዮ ነቲ ህዝቢ ከም ህፃን እዩ ዝርዮ ህፃን ጠምዩ ክበክ ከሎ ወይ ገለ ነገር ሃሪሞ ክበክ ከሎ ኣጋጣሚ ደወል እንተቃጭል ካሉ ነቲ ብክያት ረሲዑ በቲ ቃጭል ክስሕቅ ክእል ኢሉ ነቲ ዝሕምሞ ንግዚኡ ረሲዑ በቲ ካልእ ዝተፈጠረ ክስሕቅ ክእል እዩ ህዝቢ ድማ ከም ህፃን ገይሩ ስለ ዝርዮ ዘሎ እቲ አብይ አሕመድ ዝኸዶ ዘሎ መንገዲ ናይ ባሓቂ ዘሕዝንን ኣሰካፍን ጉዳይ ምዃኑ እዮም ዝነግሩ ዘሎ ሶ the story of እዚ ናይ ብልፅግና ኣዝዩ ከቢድ እዩ ብፍላይ እቲ ኣብ ቁጠባ ዝኽተሎ ዘሎ ኣብ ካልእ ዝኽተሎ ዘሎ መወዳእታ ዘይብሉ ሕሰብ ናይቲ ሃገር እዩ ዘምፅእ ዘሎ እዮም ዝብልዎ ዘለዉ this is ፀብቲ ተዛሪብካ ዝውዳእ ነገር ጉዳይ ኣይኮነን እዚ this is a lot of stories ኣብዚ ክትዛረቦ ትኽእል now the situation is different ምክንያቱ ሕጂ ናብ ኩናት ገፅኻ ይኸይድ ስለ ዘሎ እቲ ኩነታት ሓደ ካብቲ ዝበሃል ዘሎ ብተደጋጋሚ ዝስማዕ ዘሎ ናብ ትግራይ ኩናት ክመፅእ ከም ዝኽእል እዩ ዝንገር ዘሎ ስለዚ እዚ ጉዳይ እዚ ዳርጋ ኩሉ ዓይነት ዋርኒንግስ እዩ ዝመፅእ ዘሎ እቶም ናይ ብልፅግና ካድረታት ድማ ቀፃሊ ኩናት እዮም ዘእውዩ ዘለዉ ኣብዚ እውን ስምዕዎ ቆሌያሞች ናቸው። ቆሌ ማለት ጦርነት ናፋቂ ቆሌያቸው ጦርነት የሆነ ማለት ነው። ምግበይ ለምሳሌ የምግበይ ቆሌ ያለ ጦርነት ነው የምግበይ ቆሌ የደብረጽዮን ቆሌ ያለ ስልጣን ነው። ቆሌው ስልጣን ለማግኘት ማንኛውንም ነገር ያደርጋል። ዳዊት እንደነገረ የአእምሮ ሁሉ ችግር ውስጥ ገብቶ ከም ትሪእዎ ዘለኹም እዚኣቶም ድማ ቆላ በቃ ንህወሓት ኩናት ጥራይ ዝፈቱ ስልጣን ዝደልዩን ኩናት ዝፈትውን እዮም መሊኦሞ ዘለዉ ዝብል ጋዝላይቲንግ ይበሃል እዚ ኣጀንዳ ንምግባር ንኩናት ንምጅማር ዝጥቀመሉ ዘሎ ዘረባታት እዩ እዚ እቶም ካድረታት ናቱ ብግዳ ሓቂ ንኩናት ይዳልኹም ዘሎ ሓድሽ መጠንቀቕታ ወሲዱ ኣሎ ሓቅነት ዘለዎ እዚ ጉዳይ እዚ ኩናት ክመፅእ ኣብ ቀረባ ከም ዘሎ ዘተንብህ ክኸውን ይኽእል እዩ የሆኑ ወደ 36 ከፍተኛ ባለሙያዎችን ይሄ በኦፕሬሽኑ ወደ ማሰር ተሄዷል። ርዕሰ ጉዳዩ ላይ እጅግ ይሄ በጣም አስደንጋጭ የሚያደርገው ጦርነቱ እየለየለት ነው። ነገሮች ወደ ምንም ዝም ብለው ሰው ላለመስማት አውቆ ጆሮን ካልያዘ በቀር ነገሮች የሚያሳዩት በጣም በፍጥነት ወደ እየሄዱ ነው። በዚህ መካከል 36 የሚሆኑ በአዲስ አበባ የጠቅላይ ሚኒስትር ጽህፈት ቤት የሚሰሩ ኤክስፐርቶች የጠቅላይ ሚኒስትር ጽህፈት ቤት ራሱን የቻለ በርካታ ሰራተኞች አሉ። ካሉት ሰራተኞች ኤክስፐርቶች መካከል 36 የሚሆኑ ተለቀሙ የትግራይ ተወላጆች ናቸው። ሁሉም ከነገ ጀምሮ ወደ ስራ እንዳትመጡ ተብሎ ተነገራቸው። አንድም የትግራይ ተወላጅ ወደ ጠቅላይ ሚኒስትር ጽህፈት ቤት አካባቢ ዝር እንዳይል የሚል ትዕዛዝ ተሰጥቷል። ያው ግቢው በቀን 2-3 ባነፍናፊ ውሻ ይፈተሻል ነግረናቸዋል። አሁን 36ቱም ወደ ቤተ መንግስት እንዳትመጡ በቃ ሕጂ እዚ ንሓቅነቱ ንግዜ ክንገድፎ ንኽእል ኢና ምክንያቱ ኮንፊደንሻል ሓበሬታ ክኸውን ስለ ዝኽእል እንታይ እዮም ዝብሉ ዘለዉ ኩናት እናቐረበ ይኸይድ ከም ዘሎ ዘርኢ ምልክት ኢና እዮም ዝዛረቡ ዘለዉ እቲ ብልፅግና ወይ ከዓ ኣብቲ ናይ ዓብዪ ናይ ፕራይም ሚኒስተር ቤት ፅሕፈት ዝሰርሑ ዝነበሩ 36 ተወለድቲ ናይ ትግራይ ዝኾኑ ኤክስፐርትስ ፕሮፌሽናልስ ማለት እዩ ናብ ስራሖም ከይምለሱ ጠጠው ካብቲ ስራሕ ንኽእለዩ ተኣዚዞም ኣለዉ እዚ ድማ ዓብዪ ኩናት ክውጅ ተኮይኑ ተወለድቲ ናይ ትግራይ እንተኮይኖም ወላ ንብልፅግና ዝድግፉ ይኾኑ ምስጢር ናይ መውፃእ ተኽእሎ ስለ ዘለዎም እዞም ሰባት እዚኣቶም ካብቲ ቤት ፅሕፈት ከተርሕቆም ክትክል ኣለካ ተጋሩ ስለ ዝኾኑ ሲ ንኩናት ከይተሓባበሩ ስርሖም ከተግድፎም ኣለካ ነዛ ጥበብ ዝያዳ ኣብ መን እዩ ነጊርዎ ንዓቢ ወደይ ካበይ ርእይዋ ኸውን ካበይ ባንቢብዋ ኸውን ኣያያያያያ መይ ብመለስ ዝኣምሂርዎ ከይከውን እዚኣ የተሸናሒት ፀናሒት ዝበሃል እኮ ፅኒና ኢና ንሪኦ ዘለና
زحزني I feel sad تجارو حجون كبيد بده هي متصوم الله only this time انت واحد جنا بزوانزي عم مقالة نتي زنبرة بحرخرخ عبد صريولو كنتات بزيح ماله قال لي لا يكون بده هذا لهم حجون جن انت واحد نتي زنبرة بحرخرخ نعم مصراي قريبهم سلو أبي أحمد أبز حجة تمجالي جوزلو نتجراي مسيو كم تناي كم قدم كنا مثلا كنا وحج كي وزكن كم وز بهالكلي كني أبي أحمد نفانو نشانن كسعراي كعلن هو حات الجب زوانزي كسعريه لزقمت من هالبات أبهو تتازلو أبي أحمد تعينت عام خمسلو قوم شيتن يرلو يتوتدرا عمناتو مستيرا يكونن ethnic profiling بالزي تدقاقا مزون أكال نايت genocide بالنديو the speaker asserts that these individuals are being treated as suspects solely based on their Tigrayan identity entity تابلا ethnicity انتاي بلالو زيوم سبازياتهم ولا حنت جبان زي بلو بتي من النتومن بهيرومن عليتومن تراي تنجيلهم كاف سروحهم يسقوقلو زيد ما أعتقد ميت من تايب لنا صنيعو زي بروفيسور هزكيل إثيوبيا كم هاجر كتفرس تدخلوا اللي بزي نجار على مهنياتو زي أساس رأي نجار سلا زي بلازم ولا حكي تريوا ولا غمز بتكبر تزبع لي تأساس رأي الكاتب داي سلازي again expanded operation the cleansing of personnel is expected to extend further into the Ministry of Defense, security agencies, and religious institutions. سلازي انتايو زد ما هجي كغتصلي بناء برايم مينستر اوفيس جمير له تولت ناي تግራይ ዝኾኑ ካብ ዝተፈላለዩ ቦታታት ንኣብነት ከም በዓል ሚኒስትር ምክልኻል security agencies ከምኡ religious institutions ሃይማኖታዊ ቦታታት ካብ ኩላቶም ነቲ ተወላዲ ናይ ትግራይ ኣካቡ ከገልልዎ እዮም ተመሳሳሊ ወላ ምስቶም ሓራ መሬት እውን ኣይጣዓመን ኣሎ ይብልለው ምስ ሓራ መሬት ዝበሃል እውን ብኣሳጋጢሙ ላ ብስምዑ ካሊ ውጥረት ኣብ ሞንጎ ሓራ መሬት ኣለና ዝብሉን ሰራዊት ኢትዮጵያን አዘዝ ሰራዊት ኢትዮጵያን አዘዝ ትሸፋቱን ሓያል ውጥረት ከም ዝነበረ ተመስገን ዳዊት ዝኣኽልና መረዳእት ኣሎ ዕለት 23 በቅድሚት ማለት እዩ ኣኼባ ኣብ ኣዳማ ከም ዝነበረ ኣብዙ ኣኼባ እዚኡ ኣመራርሓ ሓራ መሬትን ናይ ኢትዮጵያ ሰራዊት ኣመራርሓን ብርሃኑ ጁላ ዝኣከቦ ኣኼባ ከም ዝነበረ ኣብዚኡ እቶም ኣብ ሓራ መሬት ኣለና ዝብሉ መራሕቲ ሸፋቱ ዕጥቂ ተወሳኺ የድልየና እዩ ናይ ከቢድ ብረት ድጋፍን ሽፋንን እውን ይውሕደና እዩ ተዋጊእና ክንእትወኩም ኢና ኢልኩምና ነርኩም ግን ክሳብ ሕዚ ምንም የለን ወዘተ ዝብሉ ሕቶታት ከም ዘለዓሉ ኣብቲ ኣኼባ እዚ ዓይነት ሕቶታት ከም ዘለዓሉ ይሕብር ተመስገን ድሓር ብርሃኑ ጁላ ነዚኦም ብቁጣዕ ከም ዝመለሶም ጣዕም ተቆጢዑ ከም ዝመለሶም እቲ ሓደ ቲዲኤፍ ፈሪሱ እዩ ተበቲኑ እዩ ምሳና እዩ ኢልኩም ሸዊድኩምና ኢኹም ሓሲኹም ኢኹም ኣታሊልኩምና ኢኹም እዩ ዕጥቂ ካብቲ ሕዚ ሂብናኩም ዘለና ንላዕሊ ኣይንዕጥቆኩምን ኢና ዝብል መልሲ እውን ከም ዝሃቦም ሽፋን ዝምልከት ከዓ እዚ ኩሉ ቁምቡላ እናተኮስና እንታይ ሰሪሕኩም ከሳራ ኢኹም ዘለኹም ዝብል መልሲ እውን ከም ዝመለሰሎም ብዙሕ መንእሰይ ክነሰልጥን ኢና ኢልኩም ባጀት ወሲድኩም እዚኣ ብደንቢ ብመርትዖ ክድግፈአ ማለት ንሕና እውን መርትዖ ስለ ዘለና እዚኣ ብዙሕ መንእሰይ ክነሰልጥን ኢና ኢልኩም ባጀት ወሲድኩም ዋላ ሓንቲ ነገር እንታይ ገበርኩም እስካዕ ሕዚ ከፍ ኢልኩም ኣለኹም ዝብሉ كم تري وزلهم توم نبعل صادقان بعلتي جنرال انترناشنال جنرال يزبله جنرال ودون تروديهم ولا ودو چرو زبلو نسنديو بعل نسيو مجي شجر قتيمهم زلو سلازي again war is on the corner يمزلو كمزي كوينات ابت كبابينان ابت زوريانان مجي كم زلو بفلاي ني تغارو ابي احمد زركاب نجر زيوم ناي حرامريت ناترمس بمخادم سناي نغريو كاب كيناتون كدحون يقولوا now let's مارشا قرب كنقيرنا why is that مخنياتو اب كبابينا كال نغر اگدسون سلازلو السودما I'm going to show you this بفلايتي امارات بحال زختلو زلو بوليتيكا ما نسمع كتحازلكم سلازخونكم inside what we call MBC مجمع زي اخريكم كلتين MBC بحال زنا اسرائيل برايم مينستر كوين زخل بحج بحال زلو نافتالي بنت زبلوي بزعبا محمد بن He's an amazing leader. He is. He's an amazing leader for his innovator. people
And he's strong, he's tough. Okay. إسرائيل أمونغو إسرائيل أمونغو زناي أبو ظبي نقوس محمد بن زايد زولو فقرن متأسسهارن strange level أب زاقرم درجة عندي دي بزولو نابكرنا أفريقيا نملسو. With one question. When will Israel build its military base in Berbera? The rumors fueled a firestorm of regional opposition. Critics in Cairo and Mogadishu warned of a foreign dagger in the side of the Red Sea. But Jerusalem, ever the master of the long game, has executed a brilliant policy pivot. So what changed? Rather than establishing a sprawling high-visibility base that serves as a target for Houthi drones or regional rhetoric, Israel has chosen to become the architect. The policy change is simple but profound. Instead of Israel sending its troops to the shore, Israel is building the Somaliland Navy from the marrow up. By training, arming, and networking the local force, Israel secures its southern commercial corridor with a partner that has local legitimacy. هجي انتاي زبحال زلو أبزي سوماليلاند زبحال بزع دراما يزقبر زلو زي دراما زي دما بزع تلواك اللويو بابيو نتي بابي المندب كبابي بقدميت نكت حصرون نكت أسرون زقبر زلو فتنايو قد محجي بتتقاقامي تزاريمنا لكمينا زي زوبازي كبيت فتنا أبقدميو كقاط أمو خمس غل الزوبانا بزع فتنا أبقدميو كم زلو نجيرنا نيرناينا. Africa's history is marked by shifting alliances and deep-rooted rivalries, shaped by centuries of competition for resources, trade routes, and influence. Today, one issue overshadows all others: Ethiopia's urgent quest for access to the and influence. هجي እዚ زوبازي بزح فتنا زلو لعلو كل دما امونغوزيان حجرات عرب زكاي زلو باسن متهللاخن ابز زوبازي بزح صلواخ قبريو ازغا نزي سوماليلاند زبحال حدو إسرائيل ناتا بيس كتقبريا يبحال سأنيعو دما انتاي زبحال زلو نتي ناي سوماليلاند حيلي يعتيغا نعو حيلا أبتبوتاتي مسو كسرح كتفتنيا سلازي بولا بغات انت دي سرحو نتي سوماليلاند زبحال حيال زخون حيل بحري كم زناي حوتي كمون كم تناي مني خاطبلو ناي إيران عينت ناشتو جلابون عقمن زهانت أجير كان مناس كبر زلو كل تعلامات دما نتي وشمت حرموز نمقصار زقبر زلو قد دمن باسينا نرزالنا نزي كتردون دحرقين كدما امونغوزيان هاغرات عرب زخيز زلو باسي بغربا كتكاتاتلو كلالكا اتي امونغوزيان هاغرات زقبر زلو باسي بروفيسور جون مرشايمر እዚ ኩናትና ኢራን ጽቡቅ ጌራ ኪድዎ ጥራይ ዘይኮነሲ ግልጽልጽ ኣቢልዎ ይዝብል ዘሎ ስለምንታይ ግልጽልጽ ኣቢልዎ ስምዕዎ ስለምንታይ ናይዞም ክልተ ነገሳት ናይ ስዑድያን ኢማራትን ባእሲ ናብ ካልእ መኣዝን ክኸደሉ ዝኽእል ተኽእሎ እናዓበየ ይኸይድ ስለ ዘሎ listen. And with regard to the UAE, the United Arab Emirates, and the Saudis, they're at each other's throats. They're mortal enemies. Looks like they dislike each other more than they dislike the Iranians. And then you have to start thinking about, what about Oman? What about Qatar? Are they thinking along the lines that the UAE is thinking in terms of how to deal with Iran? The answer is absolutely no. So the alliance that we had put together, and it was in place on February 27th, is badly fractured, if not torn apart. The base situation, as I described, is a disaster. Then there's the whole question of us as a pacifier. Are we a pacifier? No, we're the exact opposite. We started this war. ሕጂ እንታዮም ዝብሉ ዘለዉ እዚ ቦታ እዚ ከባቢና ዘሎ ቦታ ናይ ብሓቂ ናብ ዝተፈላለየ ቦታ ናብ ዝተፈላለየ ነገር ክሽረፍ ዝኽእል ምዃኑ እዩ ዝነገር ዘሎ መጀመርያ እንታይ ከርእየኩም ይደሊ ኣለኹ ኣነ this is a እስራኤል ኣብዚ ከባቢና ትኽተሎ ዘላ ፖለቲካ ኣስተውዒልካ ምርኣይ ከድሊ ኣብ ሶማሊላንድ ጥራይ ዘይኮነ ኪኑ ክኸይድ ዝኽእል ምዃኑ መብዛሕትኦም ዝግምትዎ እዩ እጂ ፕሮፌሰር ጆን መርሻይመር እንታይ ዝብል ዘሎ ንሕና እዚ ኩናት ኣብ ኢራን ዝገበርናዮ እንታይ ፈጢሩ ኢሉ ኣሎ ኣብዚ እዋን እዚ ስዑድያን ኢማራትን ካብ ኢራን ንላዕሊ ንሓትሕደን ከም ዝፀልኣ ኣጊደናልና ኣለዋ ይብል ኣሎ ተዘረባ ኢራን ንክልትየን ትሃርመን ኣላ ወይ እውን ንክልትየን ሰዓብዕን ወታውሪዳት ኣለና ኣላ ሕጂ እንታይ ኢልና ነይራነ ኣነ ኣብዚ ባዕለይ ዝበልኮ ክእመነልኩም ከዓ እዚ ኩናት እዚ ኣነ ድፈርሆ ኢለ ኢራን ትገብሮ ዘላ ኩናት ነዚ ስዑድያን ኢማራትን ከይተዓርቆም ምክንያቱ ተዓሪቃቶም ጋራንቲ የብልናን ኣብ ቀርኒ ኣፍሪካ እንታይ ፖለቲካ ክተሉ ከም ዝኽእሉ there is no guarantee زوما منقوم زول باسي انت فتح مو انت عينت بوليتيكا بقرن افريكا خطليه مهنياتن هنا كاميرترا ابز حجي زول باسي ناي كلتيو من فوتو مالتا يكون نغن اتي باسي فتيرو زول صقم نعنا مفتحي كم صالنا زخللو تخللو انتي لازم مالتي سعوديان ربحا جبصن ربحا كخدو خلوي نعنا دربحنا كلاتهم تتسمعهم قد محجي زنبر سممه بواغانات ناون كصوتو خولي نيرترا
نبت حدا خنقبراينا نحن تراي نسمع مع زبلوا لك زي وحد يكون ስለዚህ እርቅናቶምን ሰላምናቶምን ንጸልእ ማለት አይኮነን ግን እቲ ናቶም እርቅን ሰላምን ንዓና ብዋጋናትና ጅሆ ንዓና ብምእታው ከይግበር ስጋት ከም ዘለኒ ብተደጋጋሚ ይገልጽ ነይረ ኣብዚ ሓደ ኣገዳሲ ኣርቲክል ወፂኡ ኣሎ እቲ ኣርቲክል ድማ እንታይ ዝብል እዚ ኣብ መንጎ how the Iran war is reshaping Saudi strategy ንስዑድያ እዚ ኩናት ናይ ኢራን ስትራቴጂ ናታ ክሳዕ ክንደይ ይጸልዎ ከም ዘሎ ካብ ሕርሙዝ ብንያው ዘሎ ማለት ወሽወጥ ሕርሙዝ ናብ ባብኤል መንደብ ወይ ካብ ቀይ ባሕሪ ዘሎ ኩነታት ስትራቴጂ ናይ ስዑድያ ከመይ ይቕየር ከም ዘሎ ምናልባት ፀፀኒሐ ይነግረኩም እንዴ ንሕና ኣብዚ ንቕርበልኩም ዘለና ትሕዝቶ ኣብ ካልእ ክትረኽብዎ ትኽእሉን ኢኹም ወይ እውን ብዙሕ ግዜ ከተጥፍእሉ ትኽእሉ ኢኹም እንታይ ማለት እያነ ኣገደስቲ ኣርቲክልስ ኣገደስቲ ቪድዮታት ኣገደስቲ ፖድካስትስ ኩሉ ዓይነት ሓበሬታ ዓቕምና ዘፍቅዶ ደሊና ጾሚቑና ነታ ኣገዳሲ ክፋል ቆሪፅና ነምፃልኩም ኣለና ፕሊዝ ነዚኣ እናይስኩም ኣይትረኣይዋ ቀሊል ስራሕ ኣይኮነን እዚ ኩሉ ግዜ ከዘኻኽረኩም እየ ምክንያቱ ክንምንታይ ግዜ ነጥፋሉ ከም ዘለና እንተፈሊጥኩም ድማ ክንገልፆ እውን ኣገዳሲ ስለ ዝኾነ ሶ ኢሉ ኣብዚ ኣብ ዩቱብ ውርድ እንተበለ ብቐሊሉ ነምፅኦ ዘለና ከይመስለኩም ኢትስ ጀስት a lot of work is ኣብይ ከም ዝግበር ዘሎ ናው ብፍላይ ነዚ ናይ ቀርኒ ኣፍሪካ እዚ ናይ ማእከላይ ምብራቅ ኣብ ጥቃና ዘሎ ምሳና ርክብ ዘለዎ ካብ ዘለዎ ደሊና ኢና ንረኽቦ ንደሊ እዚኣ ፍለጡልና ሕጂ እንታይ ይብላ ኣሎ ኣብዚ strategic disruption from the Iran war ካብ ኢራን ወር ካብቲ ኩናት ናይ ኢራን ዘጋጥም ዘሎ ፀገም መጀመርያ እስራኤልን ኣሜሪካን ዝኸፈትዎ ኩናት has destabilized Saudi Arabia's regional strategy ስለዚ እቲ ኩናት ኣሜሪካን እስራኤልን ናብ ኢራን ዝኸፈትዎ ነቲ ስዑድያ ትደልዮ ዝነበረት ሪጅናል ስትራቴጂ ኣበላሽሎም ኣለዎ እዩ ክፅይቆ ይደሊ ኣሎ ሓደ እዚ ሕጂ ናይቲ ወሽመጥ ሕርሙዝ ዝፈጠሮ vulnerabilities in Saudi route trade route and the vision of 2030 economic diversification ስለዚ እዚ ብወሽመጥ ሕርሙዝ ተፈጢሩ ዘሎ ፀገም ንስዑድያ ኣብ ፅልዋ ገይርላ ኣሎ ነቲ ራእይናታ ኣብ 2030 ክትበፅሖ ትግደሊ ዝነበረት ነገራት ከም ቀደሞም ክቕፅሉ ከም ዘይክእሉ ገይሮም ዓንቂፎሞም ኣለዉ እዚ ሕጂ ኩሉ ግዜ ንስዑድያ ኣብዚ እዋን እዚ ብኣሉታ ክትግለፅ እዮም ዝደልይዋ ዘሎ እስራኤል ከምኡ እያ ትደሊ ዘላ ስዑድያ ንኸይትዕወት ኩሉ ዝከኣሎም ክገብሩ እዮም ኢማራት ብሚድያ ኩሉ ግዜ ኣንፃር ስዑድያ ትወድቕ ከም ዘላ ይሰልጣ ከም ዘየለ ትፈሽል ከም ዘላ ቁጠባ ናታ ይወድቕ ከም ዘሎ ጥራይ ፕሮፓጋንዳ ገበሩ ተባሂሎም እዮም እዚ ቅድሚ ሕጂ እውን ሓድሽ ምስጢራዊ ሓበሬታ ምፅልኩም ነይረ ኣንፃር ስዑድያ ኩሉ ዓይነት ኔጋቲቭ ንክግበር ኢማራት ብኢዳ ኣዙር ገይራ ብዙሓት ሚድያ ናይ ሚድያ ትካላት ተኸፍሎም ከም ዝነበረት ብዛዕባ ስዑድያ ፖዚቲቭ ከይዛረቡ ናይ ግብፂ ሚድያ ይኹን ናይ ኤውሮጳ ሚድያ ይኹን ብዛዕባ ስዑድያ ኩሉ ግዜ ኣሉታዊ ቀልጢፉ ንክወፅእ እዚ ኸ እንታይ እዩ ስዑድያ ንኸይሰልጣ ንዱባይ ንኸይትዕብልላ ንኣቡዳቢ ንኸይዕብልልዎ ዝግበር ዝነበረ እዩ ና ተመሳሳሊ ኢና ንርኢ ዘለና እንታይ ይብላ ኣሎ ክራውን ፕሪንስ መሓመድ ብን ሰልማን MBS ማለት እዩ is slowing decision making prioritizing caution over impulsive moves መሓመድ ብን ሰልማን ኣብ ኩናት ናይ ሑቲ ካብ 2015 ክሳብ 20 ዝተኻየደ ኣብ የመን ዓብ ትምህርቲ ይወሲዱ ኣብኡ ብስምዒት ወታደራዊ ስጉምቲ ክንወስድና ክንሃርሞ ኢና ገለ ኢሉ ዝኣተወ ብዙሕ ትምህርቲ ሂብዎ ሕጂ ኣመና ጥንቁቕ መራሒ ተቐይሩ ውግእ ዝበሃል ኣይመርፅን እዩ ነገራት ድማ ብቕልጡፍ ውሳነ ደይምሃብ ቀስ ኢልካ ምርኣይ እዚ ሕጂ ንዑ መዓት ስትራቴጂካዊ ዓወታት የምፅእ ኣሎ ምክንያቱ ትም ምባል ለባም ጥራይ ዝኽእላ ኣፍካ መሓዝ ጀማልካ መሓዝ ለባም ጥራይ ዝኽእላ እዚኣ ድማ ፅቡቅ ገይሩ ይገብራ ኣሎ መርሕነት ናይ ስዑድያ ድማ ፅቡቅ ገይሩ ዝርዳእ እዚኣ ቀደም ንሱ ንሽተይ ስለ ዝኾነ ደይርድኦ ነይሩ ናው ማሪታይም ኤንድ ኤነርጂ ሪኦሪየንቴሽን እዚ ሕጂ ንኤርትራ ኣገዳሲ ሓበሬታ ዝብሎ ዘለኹ እዩ ብምክንያት ምዕፃው ናይ ወሽመጥ ሕርሙዝ ስዑድያ ብዝከኣለ መንገዲ ናታ ሃይላይትስ ሪስክስ ቱ ኦይል ኤክስፖርትስ ስዑድያ ናብቲ ንዕዳጋ ተቕርቦ ዝነበረት ነዳዲ ዓብይ ምጉዳል ገይራ ኣላ እንጂ ኩሉ ዝበሃሉ እንታይ እዮም ክገልፅዎ ዝፍትኑ ብዳ ሓቂ ውሑድ እናሸጠት ብዙሕ ገንዘብ እያ ትረክብ ዘላ ስዑድያ ብ65 ትሸይጥ ዝነበረት ብ120 ልዕሊኡ ትሸይጥ ኣላ የስ 9 ሚልዮን ወይ 10 ሚልዮን በርሚል ትሸይጥ ዝነበረት 4 ቢልዮን ገለ እያ ትሸይጥ ዘላ ግን ብዕፅፊ ዋጋ እያ ትሸይጥ ዘላ that is very important so ነዚያ ፅቡቅ ገይሮም ክገልፁ ኣይደልዩን እዮም ደይመደይሎም እዮም ስዑድያ ስቲል ትሸይጥ ኣላ እያ Saudi Arabia is shifting focus westward to the Red Sea እዚ ሕጂ ተኣጋጢሙ ዘሎ ኩናት ድማ እንታይ ፈጢሩላ ለዮም ድብሎ ኣሎ ስዑድያ ካብቲ ኣብ ኔው ገፃ ትሰርሖ ዝነበረት ወፃኢ ናብ ቀይ ባሕሪ ገፃ ቁጠባ ናታ ሽፍት ንክገብሮ ይግድድ ኣሎ እዮም ዝብሉ ዘሎ this is extremely important ብመብዛሕቱ ናይ ኢንዱስትሪ ቦታታት ናታ ከምኡውን ናይ ነዳዲ ቦታታት ናታ ኣብቲ ፐርሺያን ጋልፍ ከባቢ ነይሩ ብምሉ ናብ
ቀይ ባህር ገጻ ትገብረላ ቀይ ባህር ድማ ንዓና ንኤርትራውያን ኣገዳሲ ስዑድያ ብቀይ ባህር ኢንቨስት ክገብር ተጀሚሩ ግብፂ በዚ ክገብር ተጀሚሩ ኩሉ ሰብ ናብዚ እንተገይሩ ደን ኤርትራ ኣፀቢቓ ትረብሕ ካብዚ ጉዳይ እዚ that's why ድማ እቲ ኢማራት እዚ ክመፅእ ከም ዝኽእል ፈሊጡ ነዚ ቀይ ባህር ብሙሉእ ክቆፃፀሮ ይደሊ ነይሩ ንኤርትራ ዓሰብን ባፅዕን ክቆፃፀር ናይ ፖርት ሱዳን ክቆፃፀር ኣብ ግብፂ እውን ክቆፃፀር ጅቡቲ ክቆፃፀር ሶማሊላንድ ክቆፃፀር ቦሳሶ ክቆፃፀር ንኩሉ ፈቲኑ እዩ ንየመን ክቆፃፀር ንኩሉ ፈቲኑ ኢማራት ምስላእ ስለዚ ኣበየ እምበር ፕሬዚደንት ኢሳያስ እውን ኣብቲ ኢንተርቪው ናቱ ብዕምቆ ዝገለፆ ነይሩ እዩ ንቐፅል ንመለስ ኣብቲ ኣርቲክል ናው ቀፂሎም እንታይ ይብሉ ኣለዉ ኣብዚ እንታይ ይብሉ ኣለዉ سعودية مبزحتو صراحة قيب حر قصة تقبر كم زلا سلزي ريتسي emphasizing ports industrial zones and tourism projects سلزي نابقى قيب حر قصة أنت تقرب على industrial zones ناتا نابقى قيب حر قصة تقرب مالا معناته تزعبي مسمرنا ندك قيب حري نابقى تقرب لك بحر دما أبو شمت حرموز ما نمسكو قاص صراحة لك قيب حرقن عبس الوالو مسير ترى تقبر زمدنا دقيمة تزاربكم كمي زيا ኤርትራ እቲ ሻዕብያ ዝብልዎ ክሳዕ ክንደይ ብልሒ ከም ዘለዎ በዚኹም ክትፈልጡ ዘለኩም ወላ እኳ ስዑድያ ዝነውሐ ኣፍ ደገ ባሕሪ እንተለዋ ኣብ ቀይሕ ባሕሪ ኣብቶም ክልተ መሕንቆታት ግን ቦታ የብሎምን ዳግመልኩም እዚያ ነዊሕ ኣፍ ደገ ባሕሪ ትርእዩ ኣለኹም ናይ ስዑድያ እዚ ኩሉ ንውሓት ግን ጥቕሚ ናቱ ወይ እውን ብቐሊሉ ኣበይ ዝሕፀር ምስ ግብፂ ብኔው ስዊስ ካናል ኣብኡ ተዓፅዮም ከተዓፅዩ ብታሕቲ ድማ ባቤል መንደብ ኤርትራን ጅቡትን ሶማልያን የመንን ተዓፅዮም ተዓፅዩ ስለዚ ስዑድያ ክንምንታይ ነዊሕ ኣፍ ደገ ባሕሪ ኣለዋ ልክዕ ከምቲ ኣብኒዮ ብፐርሽያን ጋልፍ እውን ዝዓበየ ኣፍ ደገ ባሕሪ ዘለዋ እንተኾነ ወሽመጥ ሕርሙዝ ኢራን ስለትቆፃፀሮ ወላ ሓንቲ ክገብሩ ይከኣሉን ኣለዉ ሕጂ እውን እንተኾነ ኢራን ኣብዚ ከባቢና መፅያ ንሑቱ ክትቆፃፀሮ ስለትቆፃፀሮ እውን እንታይ ይገብሩ ኣለዎም ከይፈተው በፍንጫ ምስ ኤርትራ ክሰርሑ ክኽእሉ ኣለዎ በፍንጫ ዳትስ ዋይ ድማ ኤርትራ ነዚ ክትጥቀመሉ ዘለዋ ንብል ዘለና ክንዚ ኣፍ ደገ ባሕሪ ሃሊካ ወሽመጥ ሕርሙዝ ተደይ ኣብ ባቤል መንደብ ፅልዋ እንተዘይብልካ ትርጉም የብሉን ካብ ሓሊፉ ድማ እንታይ ከሪእኩም ዘነ እስራኤል ኣብ ሶማሊላንድ ኣትያ ኣላ እዚ ወግዓዊ ኮይኑ ዘሎ ነገር እዩ ኢማራት ኣብ ሶማሊላንድ ኣላ ስለዚ ኣብ ኤርትራ ኣብ ዓሰብ ቦታ ተዘይብልካ ዩ ሃቭ ናቲንግ ንሳቶም ኣብ ባቤል መንደብ ክዓፅውካ እንተጀሚሮም ንስኻ ድማ ኣብ ንሳቶም ኣብቲ ወሽመጥ ዓደን ክዓፅውካ እንተጀሚሮም ኣብ ባቤል መንደብ ድማ ንስኻ ክትዓፅዎም ትኽእል ኢኻ ስለዚ ንስኻ እውን ናትካ ቸክን ባላንስስ ክህልወካ ከም ዘሎ ምግባር እዩ ስለዚ ኤርትራ ኣብ ፕራይም ቦታ ኣብ ኣዝዩ ስትራቴጂካዊ ቦታ እሞኻ ኣዝዮም ዝሰሓሓብሉ ዘለዎ ቦታ ስለ ዘላ ነዚ ኩነታት እዚ ኣይሆብ መንግስቲ ኤርትራ ናብ ረብሓ ናይ ህዝቢ ኤርትራ ቁጠባዊ ረብሓ ስትራቴጂካዊ ወታደራዊ ረብሓ ጥራይ ዘይኮነ ቁጠባዊ ረብሓ ክቕይሩልና ተስፋ ንገብር ኣይሆብ ድማ ክሰልጦም ኩሉ ነገር ስኻ ስለ ዘለኻዮ ይኸውን ማለት ኣይኮነን ሓደ ሓደ ግዜ እናደለኻዮ ዘይሰልጥ ነገራትን ስለ ዘሎ ካብዚ ቀፂሎም እንታይ ብለው እቲ ጉዳይ እቲ ናይ ኣርማኮ ዝበሃል ናይ ነዳዲ ካምፓኒ ናይ ስዑድያ ነቲ መስመር ናይ ቀይ ባሕሪ ወይ እውን ኣብቲ ያንቡ ዝበሃል ዘሎ ያንቡ ዝብልዎ ፓይፕላይን ወይ እውን ወደብ ናቶም ካብ 4 ሚልዮን በርሚል ንመዓልቲ ናብ 7 ሚልዮን ከደይቦ ስራሕ ጀሚሩ ብቕልጡፍ ይሰርሕ ከም ዘሎን ከምኡ ድማ ኣብ ቀይ ባሕሪ ድማ ዋላ እውን ብቀይ ባሕሪ ተመፀኻ ሴኪሪቲ ናቱን ምዕባይ ሽርክነት ናታ ናብ ባዕለ ኤርትራ ናብቶም ካልኦት ሃገራት ክትዕቢ ትፍትን ከም ዘላ ዶሜስቲክ ኢኮኖሚክ ኣጃስትመንት ከምኡ ድማ ኣብ ቁጠባ እውን እንትኾነ ነቲ ኣብ በዓል ኣሜሪካ በዓል ካልእ ብብዝሒ ገንዘብ ኢንቨስት ዝገብርዎ ዝነበሩ ገዲፎም ኣብ ስዑድያ ኣብ ቀርኒ ኣፍሪካ ዝያዳ ኣብቲ ከባቢኦም ኢንቨስት ንክገብሩ ይፅዕሩ ከም ዘለው እዩ ዝንገር ዘሎ ስትራቴጂክ ለሰንስ and outlook MBS has learned ካብ የመን ብዙሕ ትምህርቲ ተማሂሩ ብስምዒት ምኻድ ክሳዕ ክንደይ ሽግር ከም ዝፈጥር ኣብዚ እዋን እዚ ድማ ትዕግስቲ ጥንቃቐ ንነዊሕ ጠሚትካ ምኻድ ከም ዓበይቲ ትምህርቲ ወሲድዎን ከም ዘሎ እዩ ዝንገር reluctance to join war ዝኾነ ይኹን ኩናት ድማ ወታደራዊ ጎንፂ ናይ ዝኾነ ኢዱ ክትወሊ ይደሊ የለን overall trajectory westward economic geography recalibrated UAE relations and a more measured foreign policy ናይ ብሓፈሻ ክረአ ከሎ ስዑድ መሐመድ ቢን ሰልማን ወሲንዎ ዘሎ መጀመርያ ናብ ቀይ ባሕሪ ገፁ ጥራይ ዝተፀግዐ ቁጠባዊ ጠመተ ካልኣይ እንታይ ብላ ኣሎ ሪካሊብሬትድ ምስ ኢማራት ዘለካ ዝምድና ደጊምካ ምግምጋም ብኩሉ መዳዩ ከምኡ ድማ ናይ ወፃኢ ፖሊሲ ናትካ ድማ ጥንቃቐ ዝመልኦ ኣመነ ጥንቃቐ ዘለዎ ናይ ወፃኢ ፖሊሲ ክህልዎ ከም ዘሎ ወሲኑሎ ይብሎ እዚ ድማ ምስቲ ኣብ ከባቢና ዘሎ ኩነታት ብቐረባ ዝተሓሓዝን ዓብ ትርጉም ዘለዎን ኢና ንዛረብ ዘለና ናው እዚ ሕጂ ክነገረኩም ፀናኩ ኣዝያ ኣገዳሲት መልእኽቲ እያ ይብለኩም ፀኒሐ ናው ኣብ ርእሲ እዚኣ ራይት ናው ሕጂ ዘጋጥም ዘሎ breaking news እውን ዝብልዎ ዘሎ ክወስኸልኩም እየ and that is breaking Khartoum International Airport reportedly targeted
ካርቱም ኤርፖርት reportedly targeted بمن target كويني يمزبلو زلو بدرون أنا كريك مي نشتي فيديو رخيب اللغو عباي فيديو يكون تنجن نشتي فيديو رخيب اللغو كل نجار بجبتك خوني زمرت أنا ولا كون نام بكوي رجركم تلغن نشتي فيديو رخيب بس لزلغو بصحف أنا زبلكم من بعينكم تريوانا نبين سلزقنا let me show you this one so زي حاجة ورد على ذات كتري وارد لهم كارتوم ايربورت تاريمو كمزلو يوم زنقر زلو كارتوم ايربورت بدرونات نايدا عمسري كمستحرمي ينقر له this is very sad لنكنا نمجمريا كويت ايرلاينز اتياتوم نايموت اي فلايتس مزيوم تسفا غيروم بزوس بو كزاربو استسمعو اي سومن اي سالستي Khartoum International Airport reportedly targeted a short while ago by drones have been taken off from Ethiopia's Bahar Dar base. Bahar Dar base na Ethiopia's tabagasa dronat na Khartoum Airport سرح سلازي جمرة ندحريت نمملاسهم استقبريو and operated by the United Arab Emirates. Bahar Dar يوم تبقيسهم منين كانت درونات مناي إمارات مولان إمارات Ethiopia تبقيسن na Khartoum Airport كم زهر مايز نكرزلا. Can you imagine تاي نزارب كم زلنا؟ What if Sudan نفرتا غيرا نتي بولي ايربورت ولع لعن تبلته. This is going to be very ugly. ساكن دي بحاوي صوت كم زلو. بحاوي بلصقنا بحاوي تصاوت زلو. أنا بحدا بوتاري يا كي مثلكم. I'm just نزيا أب ثلاث أربعة بوتا فلو قبر الله ولا منقسنا السودان سودان إيكوز بحال كم زجرت كارتوم air defense ناي السودان داونس targeting key sites amid reports they originated from Ethiopia with UAE support. لذي زي الجزر يكون زلخون كابناي السودان إيكوز بهذا وضع حبريتايو أتي درون كاب إثيوبيا كم زمزة بناي إمارات support استقبل مخانو إذن قرزو ليهم زولو زلو. Multiple sources indicate that the drones used in today's attack likely originated from Ethiopian territory. This aligns with the international reporting, including investigations by the Reuters and analysis from humanitarian research lab at Yale, which identified military and logistical activity in the Asosa area near the Sudanese border. This report suggests that the UAE established support infrastructure believed to function as a base facilitating militia actions. لذي أزين رياض لنا نايب حكي زحزم قناتاتن نايب حكي زسكف قناتاتن نرزلنا بلتقنا كندمنتاي أبش أملغلق أتيهم زلون كندمنتاي عبر سح تكبارات أتيهم زلو إن نرزلنا very very sad but it's true. أزيد كوننا تبايتان رياض لنا هنا نابيك قصليو انتاي كونيو أمونغو ناي إمارات قاعدة أبز كبابينا دما صبو غيركا غم غيركا بتي إسرائيل تخرج زلا يكون كالو تكبرو زلو أبقمتي تيخا قليل زي كونتاتنا نرزلنا فاي زيت حدا قينو كابجن دعار سودانون بوقعي انت كتقبر تخل ولا قاتي صمدو اب كارتوم زكبر زنبره كم زرانايو اكلناتو كم زنبره ونذكرو تخنا تخناتات قد ناغد دقيقه كم زليو. Diplomatic maneuvering or by aligning with distant powers has only deepened our vulnerability. Those who encourage one nation against another have never carried our hopes in their hearts. They have pursued their own strategic interest while our people have paid the price. As an Ethiopian, I must also speak from the pain of my own people. Our country today is enduring a level of suffering and political turmoil that has shaken every community. Many Ethiopians feel that these actions of those power mainly, the action of Prime Minister Abiy Ahmed have deepened divisions, intensified conflicts, and contributed to instability that reaches far beyond Ethiopia's borders. Ordinary citizens are paying a heavy price for governance marked by repression, manipulation, and the pursuit of narrow interest at the expense of national and regional. ፖለቲከኛ አንደርጋቸው ጽጌ ኣብቲ ናይ ጽምዶ ኣብ ካርቱም ዝተኻየደ ዝሃቦ መግለጺ ነይሩ ነዘን ሃገራት ናይ ደገ ሓይልታት መቃቂሎም ክቃጽልወንን ከሸግርወንን ይፍትኑ ከም ዘለውን ረብሓ ናይቲ ህዝቢ ኣብ ግምት ዝእትዉ ከም ዘይኮኑን ኣብይ ኣሕመድ ድማ መጋበርያ ናይ ደገ ሓይልታት ኮይኑ ነዚ ዞባ ኣብ ከቢድ ሽግርን ስቃይን ይእትዎ ከም ዘሎን ህዝቢ ኢትዮጵያ ወሪድዎ ዘሎ ስቃይ ድማ ፍሹል ምሕደራ ናይ ብልጽግና ምዃኑ ኣብይ ኣሕመድ ዝኽተሎ ዘሎ ዝንብዕ ፖለቲካ ዝፈጥሮ ዘሎ ፀገም ምዃኑ እዩ ኣነፂሩ ክዛረብን ከብርህን ፈቲኑ እዚ ንሪኦ ዘለና ኩሉ ነገር ድማ
ናበይ ገጹ ይኸይዳሉ እንድሕልካ እቲ ኩነታት ናባኣሰን ኣተበላሸወን ዝኸደሉ ዘሎ ኩነታት እዩ ካብ ሓሊፉን ናበይ እንታይ ከምፅእ ከም ዝኽእል ንምግማቱ ከቢድ ኣይመስለንን እዚ ከምዚ ኢሉ እናሃለዎ ከሎ እቲ ኩነታት I'm going to give you ሓደ ካብቲ ተወለድቲ ናይ ትግራይ እውን ዝገብርዎ ዘለዎ ኣብ ደገ ማለት እዩ መንግስት ዓባይ ብሪጣንያን ካልኦት ኣካላትን መንግስት ኢትዮጵያ ብተደጋጋሚ ዝፍጽሙን ዘሎ ጥሕሰት ስምምዕ ፕሪቶሪያ ክኹኑን ይግባእ ክብል ማሕበር ተጋሩ ሰሜን ኣሜሪካ ሓቲቱ ኣብ ዝሓለፉ 3 ዓመታት መንግስት ኢትዮጵያ ነቲ ስምምዕ ብግልጽን ብሕቡን ክጥሕስን ከሎ ስቕ ምባል ገለልተኝነት ዘይኮነ ስቓይ ህዝቢ ትግራይ ዘቐጽል ኮነኢልካ ስምምዕ ፕሪቶሪያ ንምጥሓስ ዘተባብዕ ፖለቲካዊ ሸርሒ ምዃኑ ድማ እቲ ማሕበር ሓቢሩ ኣብዚ ሕጂ እዋን ብኣሽሓት ዝቁጸሩ ተጋሩ ብሰንኪ ሕፅረት ምግቢ መድሃኒት ካልኦት ጸገማት ህይወቶም ክስእኑን ከለዉ ካልኦት ብሚልዮናት ዝቁጸሩ ድማ ኣብ ከቢድ ጸገም ይርከቡ ዝበለ ማሕበር ተጋሩ ሰሜን ኣሜሪካ ኣብ ዘውፅአ መግለጺ ንቕንያቱ ብሕብረት ኣውሮፓን መንግስቲ እንግሊዝን ዝወፅአ መግለጺ ኣብ ክንዲ እናመረፅካ ድምፅኻ ምጥፋእን እናመረፅካ የተሓሳስበን ንምባል ነቲ መንግስቲ ኢትዮጵያ ዝፍጽሞ ዘሎ ተደጋጋሚ ጥሕሰታት ስምምዕ ፕሪቶሪያን ድንጋጌታትን እቲ ስምምዕነት ዘይምትግባሩን ብግልፂ ክኹኑን ይግባእ ኢሉ ህዝቢ ትግራይ ኣብ ባንክታት ተቐማ ውልንት መሬት ሕጂ እንታይ ኢና ንርኢ ዘለና ኣለን በጀቱ ከም እዞም ትካላት ብፍላይ ኤውሮጳ ሕብረትን ወላቲ መንግስቲ ብሪጣንያ ካልኦት ሃገራትን ብዛዕባ ትግራይ ተቀደም ምስ ህወሓት ክሰርሑ ከለዉ ተደጋጋሚ ንትግራይ ትብደል ከም ዘላ ህዝቢ ፀገም የጋጥሞ ከም ዘሎ ገለ ይዛረቡ ነይሮም ሕጂ ግን ናብ ብልፅግና ናብ ኣብግ ከም ዝቐየሩ ነቲ ስቃይ ናይ ትግራይ ከምኡ ነቲ ስቃይ ናይ ኣምሓራ ፈፂሞም ክግደሱሉ ኣይትሪኦም ኢኻ ደለኻ ስለዚ ኩላቶም ኣላያንስ ናቶም ወይ እውን ሽርክነት ናቶም ናብ መን ቀይሮም ኣለዉ ኢልና ናብ ኣብይ ኣሕመድ ቀይሮም ኣለዉ ህዝቢ ትግራይ ድማ ትደገ ዘሎ ብተደጋጋሚ ነቲ ሽግር ናይ ትግራይ ናይ ብሓቂ ብዛዕባ እቲ ሽግር ናይ ትግራይ ትግደሱ እንተነርኩም ካብቲ ናይ ቀደም ዝበኣሰ እዩ ዘሎ ስለምንታይ ዝኾነ ዘይትገብሩ ዝብል ዘረባ ድማ ንሰምዕ ኣለና ወል ንረብሖም ኢሎም እምበር ንህዝቢ ትግራይ ኢሎም ይገብርዎ ከም ዘይነበሩ ድማ ኣይሆብ ሕጂ ክበርሃሎም እቲ ንሪኦ ዘለና ኩነታት እቲ ሓቀኛ ባህር ናይ ምዕራባውያን ሃገራት እዩ ንሳቶም ንረብሖም ኣብ ተገልግለሎም ግዜ ጥራዮም ብዛዕባ ሽግርካ ዝዛረቡ ሽግርካ ስለ ዝስምዖም ወይ እውን ሽግር ስለ ዘለካ እቲ ሽግርካ ስለ ተራዮም ኣይኮኑን ዝዛረቡ እንታይ ዳ ኩሉ ግዜ ንዓታቶም እቲ ዘገድሶም እቲ ናቶም ቢዝነስ እዩ ናቶም ቢዝነስ ተርብሕ ተለኻ ናትካ ሽግር ዘገድሶም ኮይኖም እዮም ዝቐርቡ ንሪኦ ዘለና ኩነታት ድማ ካብ ግዜ ናብ ግዜ ንተጋሩ እውን ሓደ ኣገዳሲ ሌሰን ወይ ትምህርቲ ኣብ ሂወቶም ይወሃቦም ከም ዘሎ ኢና ንርኢ ዘለና ክጠራጠር ዘይብሉ እቲ ኩነታት ተወዲ ናይ መጀመርያ ትግራይ ከም ትግራይ ቀልጢፉ እዚ ኩነታት እዚ ከምቲ ዝበልኩም እሞ ክዘናጋዕ ኣይብሉን ይሰርሐሎ እዩ ትውድብን ህዝብን ክቃላጠፉን ሓቲት እዩ ስራሕና እውን ክረምቲ ተኣተወ ክንትግር ኢና ኖርማሊ ነዚ ዝኽፈል ፔይመንት ዋጋ እንተሃልዩ ክንከፍሎ ኢና እዚ ኢና ድማ ምስ ሰራዊትና እውን ምርዳእ እንዳበፅሕና ዝፀንሕና ሕዙ ነብዚ ወሲና ይኽንከል ዘለና እዚ ጉዳይ እዚ ከም ትሪእዎ ዘለኹም እዚኣቶም ከምዚ ኢሎም ንፁርነት ኣብ ዘርእዩሉ ዘለዉ እንታይ ይገብሩ ኣለዉ በዓል እቶም ናይ ቀደም ትሩፋታት ኣብ ዝስምዕዎም ናይ ግዜ ጉዳይ እምበር ናብ ዝኸደ ይወድ እዚ ዘሎ ከምቲ ሕጂ ሒዘሞ ዘለዉ ዝደድዎ ይኽድ ናብ ኣህዋት እዩ ዝኸይድ ዘሎ ናብ ሰይጣን ይኮነ ዝኸይድ ዘሎ ደመቀ ዝበሃል ኣሎ እጡቓት ኣሎ ዲስ ምኽንያት ተረድዱ ኮለን ይኽዱ ተጋጢሞ ሽግር እውን ይፍትሕዎ ባዕሉ ክፍተ መንግስቲ ክፈትዎ ዝኽእል ነገር ተሓባቢሩ ይስራሕ ከምቲ ሕጃ ግን ይተሓስቲ ስደት ኣላ ምክንያቱም እቲ ዝበዛሕኡ ዘሎ ትግራዋይ ኣብ ወልቃይት ኣብ ፀበደየ ትግራዋይ ንዓይ ነግርካ ኩለኹ ቦይ ንዓይ ወልቃይት እየ ከም ኣምሓራ እየ ኢሎም ሓሲቦም ኣይፈልጡ ተጋሩ ስለዚ ግን ትግራዋይ At the same time, we are not against peaceful solution. Provided that solution guarantees the aspiration of Eritrean people for national independence, it's all right. If not, we are going to continue struggling. What I want to testify, we were facing the American F-5E planes. We were facing the artillery of America. We were facing the bombs of America. Yet we were existing, but with minimum possibility. Since our people well arranged, since our people will never betray his national question, therefore there is no reason why we should, not continue, and why we should not be able to achieve our national independence, be it by peaceful means or be it by force.
أبي دركنان بالحن أتاتم إيرتراويان سي بقدم يوم جاكانو زتري وزلهم تقدلاي أحمد محمد ناصر was a prominent Eritrean politician and revolutionary leader. زدما a bomber نايتي حزباوي حزب حرنة إيرترا Eritrean Liberation Front حزباوي حرنة إيرترا ELF نبلو مالتيو ناتهم حلافي كاب 75 كسب 81 أبو منبر ناتهم زنبري እዩ ዝነግር ዘሎ ስለዚ እንታይ ዝብል ዘሎ ህዝቢ ኤርትራ ንሕና ብሰላም ናጽነትና ክንረክብ ዝከኣል ተኮይኑ ፀገም የብላ ግን እንተስ ፈቲኹም እንተስ በፍንጫ ናጽነት ህዝቢ ኤርትራ ክረክብ እዩ ህዝቢ ኤርትራ ድማ ብዝኾነ ይኹን ሓይሊ ናይ ኣሜሪካ ሚሳይላት ናይ ኣሜሪካ ቴክኖሎጂ ናይ ኣሜሪካ መዳፍዓት ብመንገዲ ሃይለ ስላሴ ከምኡውን ብመንገዲ ካልኦት ሓይልታት ይመፀና ከም ዘሎ ንፈልጥ ኣለና ስለዚ ንሕና ንመሰል ህዝብናን ንናጽነትና ንቃለስ ዘለና ኢና ንዑ ድማ بزخون يخون من قدي كنقط في كونان كسام مودة علامانا عودنا حزبنا يزبل أبتك زيادتي كم زعينات إنجليش كيركا ارتيكوليت تبوز خونه مجلس كتبون بالحيو إيرتراسي كابينا بيا زي أجين زعبا إيرترا كل جزء زع مرات إيرترا كم تي ندليو كم تي زقبو تاريخ نتمنى سي ولدو أي بس أنا لما نشتى كابتي بحري تاريخنا كباكم سلوز اللقيا بزياو نشتى كوسخالكم مسا فرቂ ካብዛ ዕለት እዚኣ ጀሚራ ኤርትራ ናፃን ሉዕላዊትን ሃገር ምዃና ኣዊጁ ድሕሪ ቃል ክቡር ፕሬዚደንት ኢሳያስ ኣፈወርቂ ድማ ድሕሪ ውሕዳት ደቃይቕ ካብ ሃገራት ኢጣልያ ሱዳን ሕብራት መንግስታት ኣሜሪካ ግብፅን ካልኦትን ናይ ውሃና መልእኽትን ንናጽነት ኤርትራ ድማ ወግዓዊ ኣፍልጦ ከም ዝሃብኦን ገሊፀን ነይረን ብድሕሪ ድማ ተፈላለየ ሃገራት ናይ ውሃና መልእኽቲ ናብ መንግስቲ ኤርትራ ክልእኻ ተዓዚብና ነርና ካብ ሎሚ መዓልቲ ኤርትራ ልዑልነታ ዘረጋገፀት ناصح هجريا ህዝቢ ኤርትራ ብቕልጽሙ ናጽነት መሰረጋገጸ ረፈረንደም ብምድማጽ መደምደምታ ኣብ ዝገብረሉ ዝነበረ እዋንውን መንግስቲ ኢትዮጵያውን ብሚኒስተር ዜና ዶክተር ነጋሲ ጊዳዳ ዝምራሕ 11 ኣባላት ዝሓቆፈ ጉጅለ ብምልኣኽዩ ተዓዚብዎ ኣብ ውሽጢ ኤርትራ ዝነብርን ኣብ ኢትዮጵያ ዝነበረ ህዝቢ ኢትዮጵያንውን ናይ ረፈረንደም መሰልና ህዝቢ ኤርትራ ዝድግፍ ዝተፈላለዩ ሰላማዊ ሰልፍታት ክገልጽ ተዓዚብና ነርና ሬድዮ ኢትዮጵያውን ኣብ ውሽጢ ኢትዮጵያ ዝነበረ ህዝቢ ኢትዮጵያ ደገፍ ናጽነት ኤርትራ ከም ዝገለጸ ኣብ 22 ሚያዝያ 1993 ዘሎ እዋን ጸብጺባ ነራ ረፈረንደም ኤርትራ ኣብ ውሽጢ ሃገርና ጥራይ ዘይኮነ ኣብ ወጻኢ ሃገራት ዝነብር ህዝቢ ኤርትራውን ባዕሉ መሰል ሰውሳኑ ከድመጽ ዕድል ተዋሂቡ ነሩ ኣብ ሱዳን ኢትዮጵያ ካልኦት ሃገራት ኣፍሪካ ስዑድ ዓረብ ማእከላይ ምብራቅ ህንዲ ኣሜሪካ ካናዳ ሃገራት ኤውሮጳ ኣውስትራልያን ካልኦት ሃገራትን ዝነብር ህዝቢ ኤርትራውን ኣብ እዋን ረፈረንደም መሰል ሰውሳኑ ከድመጽ ዕድል ተዋሂቡ ነሩ ኣብ እዋን ረፈረንደም ኤርትራውን ወከልቲ ፍሉጣት ማዕከናት ዜላ ዓለምና ወከልተን ብምልኣኽ ብዛዕባ እዚ ኣብ ኤርትራ ዝተኻየደ ናፃን ርትዓውን ረፈረንደም ዝተፈላለዩ ጸብጻባት ኣቕሪበን እየን ንገለ ካብቲ ኣብቲ እዋን ከምዚ ዓይነት መደብ ብኤር ቲቪ ክዳሎ ከሎ ናይ ብሓቂ ደስ ኢሉና ኣነ ወላ ተቀራርባ እውን እዚ ሕጂ ዘሎ ሞደርን ሚድያ ኣጠቃቅማ ዘርእዩ ማለት ተፈላለየ ዓይነት ስታይልስ ክትጥቀም ክትክእል ኣለካ ስለዚ I like this one ልዕሊ ኩሉ ድማ ነቲ ታሪክና ብዶኩመንት ኣሰኒዩ ብጭብጣ ኣሰኒዩ ነቲ ክውንነት ናብ ሓድሽ ወለዶ ንምስግጋር ዝግበር ዘሎ ብውን ብንእሽተይ ጋዜጠኛ ነቲ መንእሰይ ወለዶ በቐሊሉ ሪሌት ክገብር ዝኽእል ምሱ ኣቦ ጌርካ ክትገብሮ ከለካ እውን ዝለዓለ ትርጉም ይህልዎ ነቶም ዓበይቲ ዝፈልጥዎን ዝርድዎን እዩ ነቲ ንእሽተይ ወለዶ ግን ኣዝዩ ኣገዳሲ ክኸውን ይኽእል እዩ ንቐፅል ካብኡ ቀፂልና ኣብዚ እውን ከነስማዓኩም እዚ ትሪእዎ ዘለኹም ድማ ካልእ ጉድ ኒውስ እዩ ታይም ዝብሉ ዘለዉ Egypt is investing over 23 million to build 2 solar power plants in Eritrea with a total capacity of 4 megawatts. The details of the two plants are as follows. ስለዚ ግብፂ ኣብ ኤርትራ ክልተ ናይ መመንጨዊ ውፅዓት ናይ ኤሌክትሪክ ወይ እውን ኤሌክትሪካዊ ውፅዓት ሶላር ፓወር ብሶላር ብፀሓያዊ ውፅዓት ንምስራሕ ክልተ ፕሮጀክት ትገብር ከም ዘላን 23 ሚሊዮን ዶላር ድማ ኢንቨስት ትገብር ከም ዘላን እዩ ዝንገር ዝገሃቦ ፅቡቅ እዩ ከመይና እንደለና ኣብዚ እውን ኢሎም ነይሮም ስለዚ ኣበይ ቦታ ምዃኑ ኤግዛክት ኣብ ኤርትራ ይፈለጥኩም ግን ኣብ ባዕለይ እውን ኣብቲ ናቶም ኣካውንት ከይደስ ፕሩፍ ገይረ ነይረ ፅቡቅ ሰናይ ኤርትራ ብፍላይ ናብ ፀዓት ዝግበር ፕሮጀክት ኩሉ ከም ፅቡቅን ኣወንታውን ተበግሶ ኢና ንሪዮ ከምዚ ዓይነት ድገፋት ካብ በዓል ግብፂ ካብቶም ስትራቴጂካውያን መሻርክትና ድማ ፅቡቅ ተበግሶ እዩ እንሻላ ዝድንፍዕን ዝዓብን ይግበሮ ጥራይና ንብል ዝውስኽ ይግበሮ
كابو كتيلنا نا public diplomacy كنكيد كلنا لنكن بزح عندنا نسمع زلنا أبزي حنت فلاير نقفا برسكير وازن برتيا نبحكي ترى ناي تفني حدش أب حزباوي ويكا public diplomacy كساب كنديا قدا سنة كم زلو ويزقل زلو public diplomacy كبهال كله اتزبي أبتبوت هازقمت زلو زكايدو سرح سلو زخونيو سلزي كم تري وزل لهم امباسينا إيرترا مسكالوت إيرتراويان أب واشنطن دي سن كبابن زغمتو كومون أبدأ بانديران إيرترا بمقبار حزب أمريكا أبت كبابك بتزخل بزعبا إيرترا زلو مفلوط أنو محيات استقبرة تبقسو ينيرو أبزي قد عايزي زيادة إكزيبيشن مجيروم سنتات جيروم كل عينة حبريتانا يمهب أنا أبي أمريكا تزغمت نيرا بزيك العالم أكم زي بروجرام كساتف دسم بالني مخنياتو حدا كابتي إيرترا وكو قبرو زخل نجر كم زا قداسي سلازي أبزل لخمو كم زا عينة نجر كجبر كله كتحجزوا خد كله لكم سئلنا إيرترا مغيار عبنا قداسن سراح مخاني زنجر زلو أبزل ما تفنا حدش كنت نصوم كلاهي مثلا اللي بتغينا إذا ترجع أوريد تريقوا لهم تفنا حدش لدفتوها كوميديان سلازغونا سلدفتوها زفلتوها بقليلو زعبا إيرترا زلوهم تسلوا بفلاي دما أبت ديمقراطيك بارتن أبت ديمقراطيك كفالنا بوليتيكان أمريكا she's such a كابلبات تسرح زلا كويني دي سمعكا تكونوا لبناتا تي كابلبات تسرحوا زلا خطروا يخلى هذا ما عبس الواي كم زي سبت خفيلو نكمسل شو دقبره دي كونس كابلبانة تهاجر أن تزولو سئل نخد كير تسرح كم زلاي ولا أمباسادر برهانة قبل هو تريوا كنا من تاي تراناي تفنا حدش عزوز مخانو كاب لعلو كل دما كاب جلس معكو حدنت قالتا أبال نايتين باسنا إيرترا تبغ زمدنا ني تفنا حدش بصبغ تكنا خنان نتزل لو وصلوا زيادة نكخون تسرح سمخانا سمعي سلازي بزا قاطامي ني كبرتي حدنت قالتاون مسغانا يقبا مخنياتو فولو يسب نزي زمدنا زي نيرتشر كتكباخبول لك تفني حدش سيلبريتيا فلتيا نتقملا نمزم زي بلي لغو نتقملا مخنياتو نساون إيرترا كاب قدا تلاعيلا نتو تدليو نا انفستمنت بروجكتات كتقبر تدليا سلازي انتاي بلو بإنجليش زي she has a skin in the game نساون نبعلا نيرترا كتعوة لا تدليا لك كم كلاتنا أبي إيرترا سدرا ناس لزلو إيرترا كتعبي الناس ندل نسعرو نساونكم إيرترا عبد بويا إلى سلة أمن أبي إيرترا كاب كله كتوسط تدليا and this is such a beautiful thing to see أنا كريو قلقو على تيجي حصر أننا تزلو كنتات كريو قلقو يا ريتهم قالوا كلهم إيرتراويان أبستفل عليه درجة زلو بروفيسورات يكونوا أب عبيت كوربوريشن استسرح زلو أب كل زلو بب زلو سلوانا إيرترا نغميت نموسات كل سب تبقسون سرحان كسرح كله تعميديان قبر سرح نيشتيو زيادة الواز قبرت أبتوش التحبرة سب أبتفل عليه كوربوريشنز يسرح زلو ولو نكلت ثلاثة سبعات كسؤال تغيلو it's a big thing and تفني حدش بحكي أقدر أسرح تسرح زلا نزياسي أبنا ما كنت تالزل لي سبيا we have to support her ناتنا دقف نيشتا ينديوغن ستيل نحناون قبل بنا نقورو دقف أقدر أسكون خليو تفني حدش فيلم تأتاي فتواني بلا بلا تولو زلوم this your problem إرتراي تحجز الناس لزلا كن حجز لنا نغتل كالي قنبو إيد زت حزوا نفس في خيط إذا لما كم جمع ياخذ كل الله كان كار حنسب من حراتي خياجن أخيلو بابيلو أبكالك خيجي هو إذا بلا كذلو نتصبح زي حسب كبعد جيني حايش لنا يبدأ تاشمي كل جزء نلومين تلك كل جزء أي تعوتنا تصبح كأهت مثلا تصبح كمنتعس كلا لها أبز حجي ناي تقرب مسلاون الله ما بنقول له صيت بلا أنت أتبل كرن هدود صلاكو بلد بلعت زرعة كرن هدود سماكو هدود بجنتاي زرعة بلعته صبح كم تمصاي فلتتن تميلان تزرعة كله بلعته
بركة نوغران كاب برا كبجميرو ما يكذنبي مالتيو كانوا كله زرع حيزو خير كله نساكن تطوي لالا سازي دمت نوغرا صلاكو اعتبر زلا وبعلا بزغورتو نصبح سلازي حسبت زياتهم كا نصبح بزعبها محساب ينغرونا مالتيو نودات ملس برخت سويت زلاتو نخغبر نمر اخيد مرعب ابوز غريف بحال رغم سويت زلاتو نخغبر نقبر خيد قبر ابوز غريف بحال هذا برخت بتاع اليات كاسي نكل زخيد منكا እንደምሰ ዝብዙሕ ኣብ ሓዳር ዝብተን ሰኣነ ተሓዛእ እዩ ሰበይቲ ሰኣነ ሰብኣይ ፅቡቅ ጌራ ተሓዛእ ከምኡ ብምንፅኡ ከዓ ሰብኣይን ሰበይቲ ፅቡቅ ገይሩ ብዘይ መሓዙ እዩ ዝኩሉ ነገር ዝመስል ሕጂ ንድሕራ ሰበይቲ ብርክት ኮይና ዋ ብርክት ሰበይቲ ዘላቶ እንተኸገብር ናብ መርዓ ከይድ መርዓ ገዝኡ ገዲፉ ይበሃል ርግምቲ ሰበይቲ ዘላቶ እንተኸገብር ናብ ቀብሪ ከይድ ቀብሪ ኣብ ገዝኡ ገዲፉ ይበሃል ሕጂ እቶም እዋ አንተም ሰባት ዝልቦና ሰምዑ ኣለኹም ዶ ኣቤት እዚ ምስላታት ናትና በመጽሐፍቲ ብዙሕ መጽሐፍቲ ክኸውን ብምኻል እውን ኣዝየ ሕጉስ እየ ብሓቂ ብሱል ስራሕ እዩ ኣብ ኤርቲቪ ከይድኩም ረኣይዎ ቃላት ስለ ዝሓፅረኒ እጅ ክውድየ ላይክ ምግባር ሼር ምግባር ርእቶኹምን ሓሳብኩምን ኣይትግደፉ ርእቶኹምን ሓሳብኩምን ብሃናፅ መንገዲ ምግዳፍ ኣይትግደፉ ኣይትረፍሱ እየ ትብል ዘለኹ ምዛ ደስ ዝበለትን ደርፊ ክገትፈኩም የወላሬ ሸለምለማ ንትርያ ይምራኪ ደለማ شلدكنا جارك مغورنا على شلدكنا تاميترا والنبحرو سي تاميترا والنبحرو لاقى الشهر تاميترا والنبحرو خير الشهر